عدي زي رعاية اللو كنا إياه حفظا بتفوتو تسويقهم لحانتي إريتنا تغني ذنب حانت بالدي سيلينا يوم سلعي سليخا كيبلو عالي يعلق سلام تخطاتلتنا هذا القناة كما تكونوا صبوك تكونوا ناي وتر تمنيتنان بحقناني ولمون كم وتر واقداسن وانا ونتحسوتات عزنا لكم مسينا لنا كسام موداتنا إذا مدى مسانا كتصنحوا بخبر نقدمكم لايك مقبار شير مقبار ريتوخ من حسابكم من دما بحنات من قدك تقدفوا بتعتنا أنا حتىكم نايلو مارس سفيه يقهون مبزحتو ولو كابتك بابينا زلو تخوينو مسكرنا أفريكا زتها حسب بزح نجار كنرينا زيادة مستوعب زي اللي كنا تقدم كنرينا إذا حجت فتيرو زولا بكرنا مع كلام مبرق حدقا كله يغليو صبوق عدل دما كله يغليو كم يرتراو حين كحطري خلها سلزي نقوله ببحادة كنريو كنفتنينا مجمريا بزي انتهي كاد كم زلو نجمر اسكي what is going on here. Let's start. Please like Gbaru. I trust you. Uncle, subscribe on Gbaru. Authorities in Dubai say a drone incident near the international airport has damaged a fuel tank on site. The Dubai government media office says a fire broke out following the incident, but has since been brought under control by civil defense teams. Officials say no injuries have been reported so far. Dubai's Civil Aviation Authority temporarily suspended flights at Dubai International as a precautionary measure to ensure the safety of passengers and staff. Now, Zain Basravi is monitoring developments live for us here in Doha. So we had that attack, but there have been more attacks overnight. That is correct. Well, just in the last few minutes, the Crisis Management Authority of the UAE announced that air defenses are now dealing with a missile threat and urged people to remain safe in place and follow warnings and updates from official websites. So that was كم رياض لنا كوينات كاب جزيان عب جزي نابرتعن نحيلني مت كم زلوا يزنقر زلوا كوينات ولا قا قرب تلي كابتي ناي مدافع ناي دبدابات زبل زينا نسلو إسرائيل برتوع زخنا متكعتي مس أمريكا خوينا من إيراني قبر خمسة لون كم قبر ملسد مع إيران بستفل عليه بوتا قبر ملسد كم زلا نحرك كابو دبي إيربورت نخي كفت الجون ناي نداد ديبو هاريموم نتي بنشتي كفال كسر حسي بزنبرة كسراتات وكودل زفتن زنبرة إمارات مليسكا كابو موسى يلن بمبال أشكيلو ملو مالتيو هبوة عايجن تي ديبيت ناي علمنا أب قداي ناي قط أباي تغير زلوا مهنياتو تي كنتات نايتي وشمت حرموز معتصاو نفسال سايسو من قصو يخيس سلزلو مخاسوني سلزخونه هجي نقرات ناتشنا خورك خديو مهنياتو قال هاقرات بمخازين ريزيرف زنبروم نداديوم زتقومن يرون كاله قال قبرن يرون قال طباباتي تقومن يرون but now time is running غزينا خدك خيط كله قطقانزا نبرتعك خيديو سلازي اتي ناي مصمام كلا زنبره نخبدخ مزيو دونالد ترامب دما صقطناتو نحيلي مصالو and he has to find the solution نت قدايتي مفتحيك داليلو خلالو نت مفتحن مدلاي دما كمتا كلاسيكال ناي دونالد ترامب ستايل جميرو لمالتيو what's going on ابزي كلتا غنرينا to send their warships to keep the Strait of Hormuz open.
However, his appeals have brought no commitment as oil prices soar during the Iran war. The American president declined to name the countries that his administration is negotiating with to join a coalition to police. Sending a direct message to NATO, warning allies could face a, quote, very bad future if they don't help reopen the Strait of Hormuz and deal with the Iran threat. Here to weigh in is U.S. Ambassador. كم تريبو ዘለኹም ዶናልድ ትራምፕ ሕነ ቀራናት ንጓዕ ማማዲ ድበሃል ነዞም ሃገራት ኤውሮጳ ብፍላይ ድማ ነቲ ኔቶ ከቢድ ዝኾነ መጠንቀቕታ ሰዲድሎም ኣሎ ምክንያቱ እታ ጉዳይ ካብ ኢዱ ትወፅእ ኣላ እዛ ጉዳይ ክፈትሓ ኣይከኣለን ክፈትሓ ዘይምክኣል ድማ ክፃወራ ድማ ኣይክእልኒ ዶናልድ ትራምፕ ዓቕሊ የለን ዓቕሊ ስለዘየለ እንታይ ክገብር እዩ ብሓይሊ መፍትሒ ክደሊ እዩ ስለዚ እቲ መፍትሒ ምድላይ ድማ መስርሕ ናቱ ጀሚሩ ኣሎ ኔቶ ድማ ግድን ኣብዚ ጉዳይ እዚ ኢዶም ክእትውን ክተሓባበሩን ኣለዎም እዩ ዝብል ዘሎ ሃገራት ኔቶ ድማ በብሓደ መልሲ ክህቦ ጀሚሮም ምክንያቱ ኣብ ደይዋፅኦም ካካኣቱ ይደልዩን እዮም ቅድሚ ሕጂ ብዙሕ ግዜ ኣብ ሓደ መፈንጠራ ኣእትይዎም ገዲፍዎም ከይድ ስለዝነበረ በዛ ጉዳይ እዚኣ ኣብዛ ናይ ሕጂ መፈንጠራ ኣይነኣቱን ኢና ካልእ መንገዲ ድለየልና ዝብሉ ይስምዑ ኣለዉ ሕጂ ኣብዚ ንስማዓዮ እንታይ ይብላ ኣሎ ዶናልድ ትራምፕ መጠንቀቕታ ብፅሑፍ ጥራይ ደይኮነ ዋላ ብኣፉ እውን ኢሉ ኣሎ Like as an example, medications that NATO members, we're always there for NATO. We're helping them with Ukraine. And many it's got a notion that between us doesn't affect us, but we help them. It'd be interesting to see what country wouldn't help us with a very small endeavor, which is just keeping the Strait open. And by comparison, it's small because Iran has very little firepower. ከምዛ ትሪእዋ ዘለኹም እታ ዘረባ እታ ኩናት ባዕሉ ኣበጊስዋ ዶናልድ ትራምፕ ናብ መን ድድርብያ ደሎ ናብቶም ሃገራት ብምልኦም ነቲ ወሽመጥ ሓርሙዝ ዝጥቀሙ ዝበሎም ሰባት እታ ገይብ ናብኦም እዩ ዝድርብያ ዘሎ ብሕፅር ዝበለ እንታይ ዝብል ዘሎ ዶናልድ ትራምፕ let me show you this one እቲ ኩናት ብፍላይ ኣብቲ ወሽመጥ ሓርሙዝ ኣዝዩ ከቢድ ስለ ዘሎ ዝኾነት ብኡ ትሓልፍ ነገር ከምዘየላ ድማ ገይሮማ ስለ ዘለው እንታይ ክግበር ኣለዎ እዮም ዝብሉ ዘለው መፍትሒ ከናዲ ይደሊ ኣሎ መፍትሒ ካበይ ክመፅእ እቲ መፍትሒ እንተልዒልካ ድማ let me give you ኣብዚኣ ፒክቸር just one second ናይቲ ኣብኡ ዘሎ ትራፊክ missiles and drones ከምዛ ትሪእዋ ዘለኹም እዚኣ እንድያታ ቦታ ኢራን ስትራቴጂ ናታ ወይ እውን እቲ ገይም ናታ መመሊሳ ነቲ ከባቢ ብምህራም ወላ እኳ ብዙሕ መጥቃዕቲ ኣብ ኣይመፅእ እንተሎ ንሳቶም ግን ነዘን ሃገራት ዓረብ ሓደ ካልኣይ ድማ ነታ ወሽመጥ ሓርሙዝ ልኩት ኣቢልካ ብምሓዝ ዝኾነ ነገር ክንቀሳቀስ ከም ዘይኽእል እዮም ገይሮም ዘለው ስለዚ ዶናልድ ትራምፕ ኩሉ እቲ ዝገብሮ ዘሎ ነቲ ወሽመጥ ሓርሙዝ ነቲ ተዓፅዩ ዘሎ መስመር ናይ ንግዲ መስመር ናይ ነዳዲ ንክኸፍቶ ይሽገር ስለ ዘሎ ሓገዝ ይደሊ ኣሎ ሓገዝ ድማ ኩለን ሃገራት መፂኹም ምሳና ኮይንኩም ነዚ ጉዳይ እዚ ኣብ መፍታሕ ሓግዙና ይብሎም ኣሎ እተን ሃገራት ድማ እዚ ጉዳይ እዚ ከዋፅን ከም ዘይክእል ይፈልጣ ስለ ዘለዋ በብሓደ ሶሪ ኣይንኽእሎን ኢና ዝናበላ ክምልሳሉ ጀሚረን ኣለዋ ምክንያቱ ሓደ ካብዚ እዋን እዚኣ ነናቱ ኩነታት እዩ ከቐድም ዘለዎ ብግንባሩ ዶናልድ ትራምፕ ኣብዚኣ ጉዳይ እዚኣ እንተደይ ተሓባቢርኩም ብፍላይ እቶም ኔቶ ትበሃል ሃገራት ኤውሮጳ ማለት እዩ I think it will be very bad for the future of NATO ኢልዎም ኣሎ መጠንቀቕታ እዚኣ ቅድሚ ቁሩብ ትለይካ እኮስ ናትኩም ሓገዝ ኣየድልየኒን ብፍላይ ንዩኬሲ ሓገዝኩም ኣየድልየኒን ኢሉ የባጭወሎም ነይሩ እዩ እጂ ግን ነገራት ናኸረረ ስለ ዝመፀት መፃኢ ናይ ኔቶ እዚ ከየጋጠመ ከሎ መፃኢ ናይ ኔቶ ብዙሕ ግዜ እዩ ስጋት ዝፈጥረሎም ዘሎ ኣብ ብዙሕ ነገር ስጋት ይፈጥረሎም ኣሎ ሕጂ ድማ እዚ ሽግር እዚ መፂኑ ከሎ እንተደይ ሓጊዝኩምኒ ቅድሚ ሕጂ እንታይ ኢልዎም ነይሩ እዛ ዘረባ እዚኣ ነዛ ኔቶ ትበሃል ዌፐናይዝ ገይርዋ ዘሎ ግሪንላንድ እንተደይ ሂብኩምኒ መፃኢ ናይ ኔቶ ሓደጋ ክኸውን ኢልዎም ነይሩ ስለዚ ኣብ ነፍሲ ወከፍ መፃወድያ ኣቱ ከሎ እንታይ ዝብል ነዛ ኔቶ ትበሃል ከም ብላክሜይል ምሽ ኣሎ ከምዚ ሕማቕ ስእሊ ሒዞም ነቲ ሰብዚ ከምዚ ድሌተይ ተደይ ጌርካለይ ከምዚ ክገብረካ እናበለ ዘፈራርሁ ብላክሜይል እዩ ዝገብሮም ዘሎ በዛ ኔቶ ስለዚ ኤውሮጳውያን መመሊሶም ሓንቲ ነጥቢ ትመፆም ኣላ ካብዚ ናይ ኣሜሪካ ሴኪሪቲ ኣፓራተስ ወይ ናይ ሴኪሪቲ ተፀጋዕነት ብኸመይ ክንወፅእ ንኽእል ዝብል ሕቶ መመሊሱ ንክቕፅል መመሊሱ ንክድፍኣሉ ይገብሮም ኣሎ ካልኣይ ናይ ኤውሮጳ ቀዳማይ ናይ ሴኪሪቲ ፀገም ራሽያ ከምኡ ድማ ኣብ ጉዳይ ናይ ዩክሬን ንብላ ኣለና ሚድያ ዩክሬን ዝበሃል ረሲዕዎ እዩ ናይ ኣሜሪካ ሚድያ ዩክሬን ኢዝ ጆክ ዩክሬን በቃ ሂስትሪ ንዖም ምዕራባ ሚድያ እዚ ናይ ኣሜሪካ ሚድያ ብፍላይ ዩክሬን ረሲዕዎ እዩ እዚኣ ድማ ንዩክሬን ከባድ እያ ንኤውሮጳ እውን ከባድ እያ ናይ ሚድያ ኣቴንሽን ጠቕላላ ናብዚ ከይዱ ስለ ዘሎ ኣብ ርእሲ እቲ ኩናት ንባዕሉ
attention ስሕብ ወይ ገለን ብሎ ዘለና ኣብ ልዕሊ ድራማ ናይ ዶናልድ ትራምፕ ተወሲኽዎ ኣሎ ስለዚ ቀጻሊ ናይ ፖሊስ ምቕያር ናይ ዕግርግር ናይ ባእሲ ናይ ገለ ስለ ዘሎ እቲ ጉዳይ ካብ ግዜ ናብ ግዜ እናተበላሸወ ይኸይድ ኣሎ ኩሉ እዚ ኩናት እዚ ናይ ብሓቂ ንጥቕሚ መን ዝግበር ዘሎ እዩ ዝመስለኩም ገምቱ እስከ ገሚትኩም ኣለኹም ኩሉ እዚ ዝግበር ዘሎ ኩናት ንጥቕሚ ቻይና እዩ ዝግበር ዘሎ ቻይና ኢድ ኣብዚያ ጉዳይ እዚኣ ኢድ የብሎምን ወላ ሓንቲ ይገብሩ የለዎም ብባዕዱ ኮይኖም ዓለም ለኻዊ ሕጊ ክኽበር ኣለዎ ኣብ ልዕሊ ሃገራት ዝግበር ውልቃዊ ስጉምቲ ጌጋ እዩ ገለ እዮም ዝብሉ ጉዳዮም ግን ኣብ ቆጠብኦም ኣብ ቴክኖሎጂኦም ኣካል ስትራቴጂካዊ ምንቅስቃሳቶም ብፍጥነት እዮም ዝሰርሑ ዘለዉ ስለዚ እታ ቀንዲ መወዳድርቶም ኣሜሪካ ንዓዓ ኣብ ነዊሕ እዋን ከርባሕ ኣብ ዘይክእል ኩናታት እያ ንፀላእታ ክትሃርም ክትብል ነብሳ ትዳኸማላ ምስ ፈተውታ ድማ ኣብ ብርቱዕ ዝኾነ ህልኽን ባእስናት እያ ከም ዘላ እዮም ዝነግሩ ዘለዉ ዩኬ ድሮ መልሲ ሂቦሞም ኣለዉ sorry, Starmer spoke to the US president, and according to Downing Street, they discussed the ongoing situation and the importance of reopening the strait to end the disruption to global shipping. But a report in the Telegraph suggests that Starmer is refusing to send warships to help reopen the Strait of Hormuz. UK's Energy Secretary Ed Miliband said the government was intensively looking at what could be done to open the strait, but refused to offer a firm commitment. France and Germany have also signaled reluctance to answer the US president's demand. ሕጂ እንታይና ንርኢ ዘለና ናይ ዩኬ ፕራይም ሚኒስተር ዝገማጠል ሓበሬታ ወይ እውን መርገፂ ከርቀኒ እዩ እንተኾነ ኣብ መወዳእታ ኣይዋፃእናን እዩ ብምባል ኢሉ ፈረንሳይን ጀርመንን ሓደ እቲ ነገር ተረዲዎም ኣለዎ ዝገበሩ እንተገበሩ ዋላ እዘን ሃገራት ኤውሮጳ ክቕይርዎ ዝኽእላ ነገር ከምዘየለ ይፈልጥ እዩ ኣሜሪካ ምስ ዝኩሉ ወታደራዊ ዓቕምናታ ሚሳይላታ ኤርክራፍት ካሪየርስ ናታ መፂያ ዘይፈትሐቶ ሽግርሲ ዩኬሲ በዛ ጠርቋሽ ዓቕምናቶም ስንታይ እዮም ክገብሩ ሽማዊ ነገር እዮም ክገብሩ ዝኽእሉ እምበር ዓብ ነገር ክገብሩ ይክእሉን እዮም ካልኣይ ድማ ከምዛ ኩናት ናይ ዩክሬን ጠቢሳ ገዲፋቶም ዝኸደት ከማ ክትገብሮም ምዃናኻ ኣይፈልጡ እዮም ኣብታ ጉዳይ እቲኣ አንኪሳቶም ገዲፋቶም ክትከይድ እያ ዋላ ነተን ሃገራት ዓረብ እውን ከምኡ ትደፋፍኣላ እዩ ዝበሃል ዘሎ ዶናልድ ትራምፕ ኣብቲ ጉዳይ እቲ እውን ይንቀሳቐስ ከም ዘሎ እዩ ስለዚ እዚ ኩነታት ካልኣይ ድማ ስቕ ንኸይብሉኻ እቲ ኩነታት ናይ ቁጠባ ድማ ስቕ ዘየብል ኮይንዎም ኣሎ ኤውሮፓን ጀርመንን ብፍላይ ፈረንሳይን ጀርመንን እውን ኣብቲ ጉዳይ እቲ መንጎ ይኸዳ ኣለዋ ግን ኣብ መወዳእታ ክግበር ዝኽእል የለን let's listen ናይ ቻይና እንታይ ትብል ኣላ NATO, but also pressed on China to help in opening up the Strait of Hormuz, saying that his upcoming summit in Beijing with his Chinese counterpart Xi Jinping could be delayed. He said that he would want to know Beijing's decision before the summit, noting that China, as well as many European countries, rely more than the US on oil flowing from the Gulf. ስለዚ ኣብ መወዳእታ ድማ ንቻይና እውን ቀንዲ እቲ ነዳዲ ንስኻትኩም ኢኹም ነዚ ወሽመጥ ናይ ሃርሙዝ ዝጥቀመሉ ካብዚ ቦታ እዚ ዝኸይድ ነዳዲ ቀንዲ ናባኻትኩም እዩ ዝኸይድ ስለዚ ንስኻትኩም ኣበርክቶ ክትገብሩ ኣለኩም ኢሉ ንቻይና እንተደየለ ወርሒ 4 ናባኹም ክገሾ ሓሲበ ዝነበርኩ እውን ከደናውግየ ወይ ክገድፈየ ዝመስል ዘረባ ይዛረብ ኣሎ ቻይና ድማ ፍሽኽ ኢሎም እዮም ክሓልፍዋ ይምልሱሉን እዮም ምክንያቱ ትዕንጀልና ናቱ ይርይዎ ስለ ዘለዉ ባዕሉ ተሃንዲዱ ዝኣተወ ኩናሲ ኣብ ወፃፅኣ ምኻል ስለ ዝሰኣነሉ ሕጂ ቻይና መፂኣ ካብቲ ንሱ ዝፈጠሮ ሽግርን ጉድጓድን ቻይና ክትኣትወሉ ምሕታቱ እቲ ድርቅና ናቱ ንባዕል ገሪሞም ኣሎ and by the way እቲ ዘገርም ክፋልከ ኢራን ኣብዚ ኩሉ ሽግር ከላ ነዳዲ ናታ ትኽኢሉ ናብ ቻይና ከይዱ ይሽየጥ ኣሎ ብሎ መስተንክር ኮይና ንሰምዕ ዘለና ሓደ ግዜ እምበር ኩናት ዋላ ድራማ ኢኻ ትብል ብሙሉእ ወሽመጥ ሃርሙዝ ተዓፅዩ ዝኾነ ቡድ ወፂ ያለን ክበሃል ከሎ ናይ ኢራን ግን ከከይዱ ብኽቡር ዋጋ ናይ ነዳዲ ዘለዎ ይሽየጥ ከም ዘሎ እዮም ዝነግሩ ስለዚ ተንካሎት ሃገራት ዓረብ ኩለን ቁጠባናተን ኣብ ቅልብላውን ሽግርን ወዲቑሉ ኣብ ዘሎ እሳቶም ኣብዚ ጉዳይ ድማ ናቶም ዕላማ ዋላ እኳ ብኩናት ብዙሕ ይሮም እንተለዉ ዕላማኦም ግን ከስተኻኽሉ ወይ ክሰርሑ ንርኢ Of this total, roughly 80 million barrels per day were traded by sea, around 70% of global oil demand and more than ብሓፈሻ ከም ንሪኦ ዘለና ናይ ኤነርጂ ፕራይስ ድሮ ልዕሊ $100 ኮይኑ ናብ 104 በፂሑሉ ኣብ ዘሎ ግዜ እዚ ጉዳይ እዚ ናበይ ክኸይድ እዩ ብዙሓት ደገፍቲ ናይ ዶናልድ ትራምፕ ኮላይ ከይኮኑ ተቆጢዖም እዮም ዘለዉ በዚ ጉዳይ እዚ but again ዶናልድ ትራምፕ ነዛ ኩላ ጉዳይ እንታይ ኢሉ ዓፂዋ ሓንቲ ዘረባ ኣምፂኡሎ ኢሎም ባዕሎም ፈልጡ ዓረብ እንድሕር ደልዮም ማለት ኣንሕና እኮ ነዳዲ ናትና ንሸይጥ ኢና ዘለና መዓት ገንዘብ ንረኽበሉ ኣለና እቶም ዝኸስሩ ዘለዉ ዳ ይሕመምዎ እምበር ንሕና እኮ ነዳዲ ናትና ብኽቡር ይሽየጥ ስለ ዘሎ ፅቡቕ ኣለና ኢሉ ተዛሪቡ ነይሩ ስለዚ ብኻልእ ዘራርባ እቲ ኩናት ዘበገሶ ንሱ
ነታ ዋጋ ዝኸፍልዋ ዘለዉ ድማ ዓረብ ገለገለ ዓረብ ድማ እዚ ጉዳይ ተረዲዎም ዝብልዎ ዘለዉ we need to know that you cannot appease Zionists. You cannot buy influence. Look at Jared Kushner. We know how much he took from the Gulf. It's open source public info. And now the same countries that gave him all that money for zero return are facing strikes and bombs. And they're trying to make it seem as if it is our duty to carry on the job that Israel wants to continue, which is a very crazy idea to begin with. So we need to change the way we think how we can influence Washington. كابتري وزلهم زي ود كويت كابزم قال في ستيتس ويكا جي سي سي ويكا ود كويت اناليستي انت تبل له زي قد زي حدا نجر كردانا تراين تخيلينا كنحلفو نخلي بلالو بس دما اب واشنطن صلوانا خنركب كندي جنزب كفيلنا هنا اتي جاريد كوشنر زبلو زلو ني دونالد ترامب سمعي قالوا مالتيو اتي ناشنال ادفايزر تبعيلو زصواع مو ابزح دما معد جنزب كالزوم يعني قال في سيتس وسد زلو on the job that Israel wants to continue. كم تريبود لهم سوري امونغون تاي زبل لمسيلكم معد جنزب هيبنا صلوان كلونا مكل خالنا خنركب دونالد ترامب دمصنان دليتاتنا ربحاتاتنا نكحلو نخنغبرو بزح جنزب كفيلنا هنا اب واشنطن دما كلن زن هجرات كويت بلن قطر بلن امارات بلن سعوديه بلو عمان بلو بحرين بلو كلاتهم جنزب يجزو ينفست يغبرو كل عينت نجرنا جبرنا اموداتا زكينات زي كابنا اسرائيل للعلي نعنا كقدنا جميرو سلازي تكون النت نزوم صيوناويان زبحالو زلو you cannot appease them ويكا نعتاتهم كتعقب مفتان زي كأن نجر مخانون اموداتا نطفاتكا زقلاطف مخانو يزنجر زلو هجي እዚ زربازي كاب كويت كاب سعوديا سحت دسمع زربايو كاب امارات دوص زلو زربا completely the other way around هجي እቲ ናይ ኣሜሪካ ኣካይዳ ምስ ኣሜሪካ ኣመና ጥብቅ ዘለዋ ኣካይዳ ብብዙሕ መንገዲ ክትሪኦ ትኽእል ኢኻ ሓንቲ ካብዚኣ ምልሲ ቅድሚ ውፃኢ መራሕቲ ናይ ኤውሮጳውያን ዝብልዎ ዘለውካ ከስማዓኩም ድሕሪኡ ናይ ዶናልድ ትራምፕ ስትራቴጂ ኢና ናብ ሃገራት ዓረብ ክቐይር እየ for US's allies to send warships to help secure the Strait of Hormuz. The response lukewarm at best, really. Yeah, it doesn't help that Donald Trump made this call not directly to his allies, but in an interview with the Financial Times. And even Trump in that interview was not terribly optimistic that Washington's allies would join the US in the Strait. But he did raise the spectre of, as you said, there being a very bad future for NATO if other countries did not help. Now, among the countries that Trump is calling on include the UK, France, Japan and Australia. They're in a bit of a tricky situation. While privately their impulse would be to think, why should we help Trump get out of the mess that he has got himself into through an unforced error? They also know, as Trump himself knows, that they're quite dependent. ሕጂ እንታይ ዝብል ዘሎ ብሓፈሻ ሃገራት ኤውሮጳ ከምኡውን ጃፓን ደቡብ ኮርያ እንታይ ከም ዝገብሩ ኣይፈለጡን ኣሎ ኣብዚ ጉዳይ እዚ ምክንያቱ እምቢ ከይትብል ሽግር እዩ ሓደ ብግልፂ እውን ዓብይ ላይ ሓተቶምን ኣብ ማይክሮፎንን ኣብ ጋዜጣን ይዛረብ ዘሎ እምበር ብወግዕ እውን በቲ ወግዓዊ ቻነልስ ገይሩ ኣይሓተቶምን ዘሎ በቲ ካልእ ድማ እዘን ሃገራት ባዕሉ ዘሊሉ ዝኣተዎ ኩናት እንታይ ክንገብር ኢና ንሕግዞ ይኩሰማ ክብልዎም ተገበአ ግን ከምኣ ኢሎም ከተዋፅኦም ድያ የተሕቱ ስለዚ እቲ ሶሻል ሚድያ ሚም ናቱ ገይሩ ይላገፅሉ ከም ዘለዎ ይዝንገር ኣብቲ ግደ ሓቂ ግን ኩላቶም ራዕዲ ዝስምዖም ዘሎ ከይፈተውን ኣብዚ ጉዳይ እዚ ንክተሓባበሩ ክግደዱ እዮም እዩ ዝበሃል ዘሎ ኣብ መወዳእታ ኩሎም ምስ ኣበይዎ ናብ መንገፁ ክኸይድ ይበሃል ኣሎ ናብቶም ቀንዲ መቀናቕንቱ እቲ ሓገዝ ድማ ቤላ ነዚያ ትመስል እያ ክትከውን ይብሉ ኣለዉ ስለዚ እዚ ጉዳይ እዚ ነዘን ሃገራት ብብዙሕ መንገዲ ዝፀልዎን ዘሎ እዩ ምናልባት ካብዛ ኣርእስቲ እዚኣ ከይወፃና ሓንቲ ጥራይ ክበኩም ለንቀነሲ ሶሻል ሚድያ ብሓደ ነገር ቢዚ ኮይኖም ነይሮም ንሱ ድማ ሓደ ሰብ ኣሜሪካ ኣመና ቢዚ ስለ ዝኾነቶሲ ብፅምዋ ተበሊዑ ይበሃል ኣሎ ንሱ ድማ ናይ ሰሜን ኮርያ መራሒ እዩ ከምዛ ትሪእዎ ዘለዎም ሰሜን ኮርያ ኪም ጆንግ ማለት እዩ ኣሜሪካ ካብ ደቡብ ኮርያ ክትከይድ ስለ ዝጀመረት ተረጋጊው ባሊስቲክ ሚሳይላቱ ኣብ ምፍታንን ኣብ ተረጋጊው ከም ዘሎ ዝንገር ዘሎ ምክንያቱ ኣሜሪካ መመሊሳ ካብቲ ኤስያ ዘለዎ ቦታታት ትርሕቕን ትሃድምን ስለ ዘላ ኣምኒ ሰሜን ኮርያ ሓደ ካርቱን ዚ ወላ ሓደ ፀሓፍስ እንታይ ኢሉ ነይሩ መስኪ ናይ ፕሬዚደንት ናይ ደቡብ ሰሜን ኮርያ ሲ በቃ ዝበኣሶስ እዩ ኢሉ ፑቲን በቲ ረጋርግ
ኢራን በትትረጋረግ ንሱ ግን በቃ ዝበኣሰስ እዩ ኢሎም መስሓቅ ካርቱን ርየ ነይረ ሓደ ግዜ ከምኡ ግን ኣይኮነን ጀነራሊ ሰሜን ኮርያ ኣብ ከቢድ ዝኾነ ፀቕጢ ናይ ኣሜሪካ ዝነበረት ክትከውን ከላ ሕጂ ተፈጢሩ ዘሎ ኩነታት ሓደ እቲ ፀቕጢ ናብ ቻይና ገፁ ምስጋሩ ምክንያቱ ቻይና ምስ ኣሜሪካ ትፋጠጥ ዘላ ስለዚ መጠን ቻይና ምስ ኣሜሪካ ዝተፋጠጠቶን ዝተኸራኸረቶን መጠኑ ሰሜን ኮርያ ዕረፍቲ እያ ትረክብ ምክንያቱ ፑቲን ይሕግዞም ኣሎ ምሶም ይሰርሕ ኣሎ ቻይና እንኮላይ ትደልዮም እያ ስለዚ ከም ሰሜን ኮርያ ነዚ መድረክ እዚ ካብ ኩናት ናይ ዩክሬን ካብ ዝጅምር ዝለዓለ ረብሓ ዝረኸበ ሃገር እንተሎ ሰሜን ኮርያ እዩ ሰሜን ኮርያ ራሻ ብምሉእ ምስ ተኣገደት እቲ ቀደም ዘይትግደሰሉ ዝነበረት ምስ ራሻ ሰፊሕ ዝኾነ ንግዲ ኣፅዋራቱ ይሸይጥ ኣሎ ነዳዲ ይኹን ካልእ ዝደልዮ ድማ ካብ ራሻ በብዝሒ ይረክብ ኣሎ ቴክኖሎጂ ይረክብ ኣሎ ከምኡውን ቻይና ምስ ኣሜሪካ ትተፋነኑ ዘላ ኣሜሪካ ድማ ንደቡብ ኮርያን ጃፓንን ስለትጥቀም ዘላ ሰሜን ኮርያ ነዚ ኩነታት እዚ ኣመና መዝሚዙ ይጥቀመሉ ከም ዘሎ ይዝንገር ናው ንመለስ ናብተን ሃገራት ዓረብ በብዙሕ መንገዲ እዩ ዝዝረብ ዘሎ ዶናልድ ትራምፕ ድማ ስትራቴጂ ናቱ ኣብዘን ሃገራት ዓረብ እንታይ እዩ ንዝብል እስከ በዚያ ንስማ Lots of interactions with Donald Trump. Do you think he has a clue what he's trying to achieve in the Middle East? No, I don't. And I think he's thought that he could pull a Venezuela here, decapitate the leadership of Iran, and it would all get settled quite quickly. And I think 2 weeks in, what is very clear is this is not going to get settled quickly. All the mission statements he's laid out have changed day by day, sometimes hour by hour. It was going to be regime change. It was going after the nuclear capability, which we'd been assured only 10 months ago had been dismantled already, et cetera, et cetera. And I think that what you've got is a very interesting war. እዚ ትሪእዎ ዘለኹም ሓደ ካብቶም ደገፍቲ ናይ ዶናልድ ትራምፕ እዩ ዝነበረ እንግሊዛዊ ፒርስ ሞርጋን ይበሃል ሕጂ ንዶናልድ ትራምፕ ብቀረባ ዝፈልጦን ደጋፊ ናቱን ስለዝኾነ ዶናልድ ትራምፕ ነዚ ኣብ ማእከላይ ምብራቅ ኣትይዎ ዘሎ ፖለቲካ ወይ ዝኸዶ ዘሎ ሲ ተረዲእዎ ድዩ ዝኸይድ ዘሎ ከመይ እዚ ጉዳይ ዝም ዘለቶ ኖ he has no clue ወላ ሓንቲ ፍሊጡ የለን ስቑ ኢሉ ዝኸይድ ዘሎ ባህር ደቢሰ ዝኸይድ ዘሎ ይብሎ ኣሎ ደጋፊ ናቱ እዚ ስለዚ ዳርጋ መብዛሕትኡ ሰብ በፂሕዋ ዘሎ መደምደምታ ድማ ነዚያ ፒርስ ሞርጋን ዝብላ ዘሎ እዮ ዳርጋ እዚ ዶናልድ ትራምፕ ዘሊሉ ኣትይዎ ዘሎ ጉዳይ እምበር ሓሲቡ ኣውሪዱ ደይቡ ስትራቴጂ ናቱ ኣቕኒዑ ክወፀ ይኽእል እየ ኢሉ ዝኣተወ ኩናት ከም ዘይኮነ እዩ ዝንገር ዘሎ ሰብ እንድሕሪ ከምዚ ኮይኑ ናበይ ክቕፅል ዝኽእል ድሕሪ ኢልና ዊ ዶንት ኖ ምክንያቱ ስትራቴጂ ናቱ ቀፃሊ ዝቕየር ዘሎ ሪጂም ቼንጅ ዝነበረ ኣደና ኣብ ምንታይ በፂሕሉ ሕጂ ዳርጋ ኣብ ወሽመጥ ነቲ ወሽመጥ ሓርሙዝ ኣብ ምኽፋት ዝያዳ ኣብኡ ፀቂጡ ክሰርሕ ዝደሊ ዘሎ ይመስል ዘሎ ኣገን ኣብዚ እውን ብዙሕ ዘረባ እዩ ዘሎ ንሕጂ ናብተን ሃገራት ዓረብ እናተመለስና ንኸይድ ብፍላይ ናብ ኢማራት ኣብ ሚድያ ናይ እስራኤል ዝብልዎ እስክስሙ Been killed across the Gulf as the Islamic Republic hits the UAE, Kuwait, Saudi Arabia, Oman, Bahrain, and Qatar. In fact, the UAE has been targeted more than Israel, with more than 300. ኣብዚ ትሪእዎ ዘለኹም እንታይ ይብሉ ኣለዉ ኢራን ክሳብ ሕጂ ዝተኮሰቶ ዝብልዎ ዘለዉ እዩ ዝበዝሐ ዝተተኮሰላ መን እያ ኢማራት እያ ንሪኦ ኣብዚ እውን ዳርጋ ዝበዝሐቲ ናይ ሚድያ ኣቴንሽን ኣብ ኢማራት ዘተኮረ እዩ ዘሎ እስከ ስምዕዎ ኣብዚ Hours today, Iranian drones bypassed several layers of defense and security to hit the Dubai International Airport. Now, the drones used in this case are the Shahid 136 kamikaze loitering munitions. The aim of the strike was the critical aviation fuel depot of the facility, which stores millions of gallons of highly inflammable Jet A1 fuel required to keep the global fleet operational. A massive fire was observed at the aviation fuel depot. ሕጂ እንታይና ንሰምዕ ዘለና እዚ ኢማራት ዝበሃል በብዙሕ መንገዲ ታርጌትድ ኮይኑ ከም ዘለዎን ዕላማ ናይቲ መጥቃዕቲ ናቶም እናኾነ ይኸይድ ከም ዘለዎን እዩ ዝንገር ዘሎ ኤርፖርት ናቱ ድሮ ታርጌት ኮይኑሎ እዚ ዴፖ ናይ ነዳዲ ናቶም ወደብ ናቶም እቲ ጀበል ዓሊ ዝበሃል ዳርጋ ብዙሕ ዕላማታት ናይዚ ሃገር እዚኣ ታርጌት እናኾነ ይመፅእ ኣሎ ስለዚ ኣብዘን ዝሓለፋ 24 ሰዓት ዲገለ ኣዝዩ ብዙሕ ካብቲ መጀመርያ ኩናት ዝጀመረሉ ክሳብ ሕጂ ዳርጋ ዝበዝሐ መጥቃዕቲ ዝወርዶ ዘሎ ሃገር እንተሎ እዚ ኢማራት ዝበሃል ሃገር እዩ ምናልባት ናብቲ ስታቲስቲክስ ኣንተ በዝራናዮ ክመልሰኩም ድሓር ኣብዚ ካርታ እንታይ እቲ ዕላማ ክንሪኦ ክንፍትን ኢና ከምዚ ትሪእዎ ዘለኹም ናብ ኢማራት ጥራይ ዝተተኮሰ 1600 ድሮን ኣቢሉ በፂሑ ኣሎ 309 ሚሳይል
كون كله شدش تسبات دماء كساب حجي تقوديهم على ويتقتلهم على ويبلالو دعريهم كويت يمت مالتي كويت دماء 334 ميسايل تتوكش لهم على تسلات أن 422 درون دماء متسوى مالو شدش تسبات تقتلهم أبزون قطر كون كله ري وجي أصبي غيز قدل قطر 236 ميسايل ستوكش لهم على 59 درون دماء سعود عرب أصبغ كابا مينوس. This is very very interesting. معناته أنا إلى كريكم أتكونتات سلامتاي كم زي خونا له انتاي غتي ملختنا عايز بدحر مقارن جاسي انتاي كوني خلك رياكم فتنا because this is it's very interesting. بحرين وين تاريخ هاي حجي بحرين كل 215 ميسايل كل 203 درون كالدما كلت ها سبعة قتيلة مالو سعود عرب كلت سبعة قتيلة مالو سلازي كابزم كلنا هجرات جي سي سي وين زن خليج بهلا زو حدا ما تقعد تزقبر الله زول هجر سعود عربية اوكي الجزي ببزح من قدي نستفل عليه العلامة كترجمون كتنتنون تغل قداي كوين الله معناته لنك أنا ترى حدش حبريته وتشيله إذا حبريته زد ما أنت هاي مزبل زلوا زي ما سمعوا أنا نوتي نقر بتعمي confusing كوين زلا أنا كريه الله علاماتنا توم نمن تايم كم زجبر زلوا it could be many things أبزين ريا زلنا if we go back أبزي ولا سمعوا متميدينا إسرائيل زبلوا زلوا been targeted in Qatar, Turkey, and Azerbaijan. Ahmed, how shocked, if at all, are Gulf governments right now by the scale of Iran's attacks across the region, particularly strikes that are targeting all of these Gulf states? Well, since we crossed the 2 weeks line, I think we started to think more strategically. We started to understand how things are until the Iranian foreign minister today started, as usual, sending mixed signals. We wake up in the morning with his take. بحبش أنت يوم زبلو زلو تن هجرات عرب دروت كنتات تردين على زمثل زربايد زرب زلو كبحرين زرب زلو مثل إسرائيل بوليتيكا زك أدو زربايد زرب زلو هذا نقدر ما يبرهال كله سلام تايو فلاي اتن مس إسرائيل ركب زلون هجرات زيادة زتك عزلوا كبلوا وخلوا درجة مبزحتنا حدا عينة الأعمال لنا كبلي زفتن جن هجرات جي سي سي هذا كم زي كنا دما إيران تفلت أمالله إيران نقول معرة تريوم يلا زي مالت كم دليت كا كنت تنولد تغلقها بعين علامة كترخلها زعبي علامة كونز جبوزنا برمانيو سعودية أيود it's a big country ideologically بعين مسلمين هترخلها completely أنصارنا توميو حلو في حليفهم دما انتايز بالريبورت يوصل له أبزيا زا ريبورت زيا سمعوا نمنتا علامة كومي قبروا له I don't know قلنا حق النتو بس جزية كنوينا لا listen أبزي زبلوا زلوا. On, the war with Iran has entered its third week, and President Donald Trump is facing a growing dilemma: escalate or stop. Trump says he will decide when to end the war, but the American president is also listening to his allies in the region. Israeli Prime Minister Benjamin Netanyahu says he and Trump have been speaking almost every day. برجس زيا جيت دونالد ترامب انتاي كم زقبر كبيد ولو كنتات نابرت عكايد خاخد كيد ولا نافكوس كاخد كيد نابي قص كاخد كيد تخل نزبل حتى مالتي بس نتنياهو قصالي مع تاوي الدواول كم زلو يزنقر زلو no this is nothing surprising زقرم يبلو قال يبلو مستن كالوت هاجرات ناي ماكلاي مبراق وي كنايزن خليج زبها Trump has also been holding regular calls with Gulf leaders whose countries are affected by the war. One voice in particular is shaping the debate. Saudi Crown Prince Mohammed bin Salman is reportedly urging Trump to keep hitting Iran hard. Saudi Arabia has long viewed Iran as its main regional rival. An official cited in the report say that Riyadh wants sustained and heavy strikes on Iranian targets. According to the report, which cites several unnamed officials, MBS has keyword several unnamed officials يعتبر تزربا زي انت يمزبل زلو محمد بن سلمان حدا كابتوم اب مع كلام مبراق مزون ترامب قصال ركب زغبر زليو نسو دما كساب حج انت يبلالو يمزبل زلو نيران ابرتعكا هرما يبلالو ويبللو ذا مبل كالاي غزي دي مبل سالساي غزي حبريتا شمون كتقص زي دلي منጭታት ዝብልዎ ዘለው እናተባህለ ይወጽ ዘሎ and I think that there is some game abzi ምክንያቱ ኢራን ነዚ ነገር ዝክርዶም አይክልኒው ደና ቁሪዮም ከነብል አይን ኸልና because what we ተዓለምና ትሪዮ ዘላ ኣብዚ ከሪኩም ጸንሄ
ክሊር ዝኾነ ንጹር ዝኾነ ፍልልይ ኢና ንርኢ ዘለና ዳርጋ ኣብ ኢማራት ዝትኮስ ዘሎን ኣብ ስዑድያ ዝትኮስ ዘሎን ናይ ሰማይ ምድርን ፍልልይ ኣለዎ ሕጂ ኣብቲ ኣንተ በከረይኩም ፀናዕኩ ምናልባት እቲ ስትራቴጂካዊ ኣቀማምጣ ናተን ተራ ክህልዎ ይኽእል እዩ ክትብለን ትኽእል ኢኻ just give me a second where is that I think sorry ሓንቲ ኣብዚኣ ቆሊፋትን ስለ ዘለያ اوكي نملس ابزي تاكريكم زلقو صنعكو زياد انا كارتان يرات نبزي اكريكم دا كارتا زيا we got to where was the map okay زنديتي ناي معكلاي مبراق ويونتي ناي غالف وشمت حرموز بحال ناي امارات اقمامتا ازي اقداسيو مخنياتو قند تكوينات ابت وشمت حرموز نمعصاو سلو زلو اتي لوجيستيكس ناي امريكا ابز كباب كله زغل ابز ناي امارات بوتا كله زغل نيران ازي اقداسو كون خليو جن كينو زغداي انا قدم اتي جغرافيكاوا اقمامتا ناي امارات دفترو زلو مثلا نيرو نو سمعوا مابزي مرحتنا امارات زبلو زلو كابزي خاتبقس سلامتا ايران امارات زياده تارجت قبروالو Pretty unprecedented what's happened and almost unhinged, I would say, to have Iran lash out at the very people who've been calling for de-escalation, who've been calling for this war to never actually even start, which has really taken us by surprise. We've borne the brunt of most of the missiles and drone attacks, and it's really quite surprising for us that Iran has taken such an irrational path to fight the Gulf states and act in this quite unlawful, quite unacceptable manner. እዚያ ሓንቲ ሚኒስተር ካብቲ ናይ ኢማራት እያ እንታይ ትብል ዘላ እቲ ኩናት ንሪዮ ዘለና ኢራን ትገብሮ ዘላ ክርዳእካ ዘይክእል ዓይነት ተግባር እዩ ምክንያቱ ንሕና እቲ ኩናት ንኸይጅምር እቲ ኩናት ንኸይፍፀም ብዙሕ ዲፕሎማሲ ንገብር ዝነበርና ጎረቤታ ኮይና ክነብቅዕ ኢራን ዳርጋ ኢራሽናል አንሂንጅድ ማለት ከምዚ ፈፂንካ ስለምንታይ ከምኡ ይገብሩ ኣለው ኢልካ ሓሲብካ ብእምሮኻ ክትበፅሖ ዘይትኽእል ዓይነት ናይ ፅሉላት ስጉምቲ ወሲዶም ኣብ ልዕልና ዝተፍእዎ ዘለዎ ሓዊ ናይ ብሓቂ ዘገርም እዩ ኣገሪምና እዩ ዘሎ እያ ትብል ዘላ ሕጂ እዚ ከዓ ብቐጥታ ብዝቐልጠፈ ጠጠው ክብል ዘለዎ እያ ትብል ዘላ ናው እንታይ ትብል ዘላ እቲ ኩነታት ኢራን ትገብሮ ዘላ ብልዕልና እያ ትብል ዘላ ኣብ ልዕሊ ኢራን ዝግበር ዘሎ ሕጂ ክትሓተያ እቲ ጉዳይ ስምዕዎ ስለምንታይ ኢማራት ታርጌት ኮይና ከም ዘላ ብኢራን ድማ በዚኻ ትፈልጥ It was, however, the US and Israel that started this conflict. What's your message to them? Independent of how this began, the retaliatory measures that Iran has taken to attack the Gulf states is really where the issue we have is. And I have to highlight here that Iran isn't simply attacking military bases that have not launched a single missile from them, because we've made it clear that our territory would not be used to launch an attack against Iran. They are actually targeting civilian infrastructure as well, whether it's airport or it's oil tankers. And I think that's a question that one must ask about. ሕጂ እንታይ ትብል ዘላ እንታይ ከይስማዓኩም እቲ ኩናት እቲ ካልኦት ኣበጊሶም እስራኤልን ኣሜሪካን ኣበጊሶም ንዓኻትኩም ኣብዚ ዘእተውኩም ዝበለታ እንታይ ትብል መሲልኩም ኖርማሊ ክኹነን ዝግባእ እዩ ኖርማል ሃገር ኣብ ልዕሊ ኢራን ዝተገበረ ስጉምቲ ክኹንነ እዩ ዝግባእ እንታይ ትብል ኣላ ብዘይገድስ መን ጀሚርዎ ነቲ ኩናት ናው እዚኣ መልሲ እዚኣ ኦልሬዲ ንመብዛሕትኡ ሰብ ብርህት እያ ኣብ ጎኒ መን ከም ዘለው ኣጀንድኦም እንታይ ምዃኑ ንፁር እዩ ጽቡቕ ገበርኩም እስራኤል እዩ እዚ እስራኤልን ኣሜሪካን ጽቡቕ ገበርኩም ጥራይ ናይ ኢራን ግብረ መልሲ ኣባና ክመፅእ ምኻሉ እዩ ዝሕመና ዘሎ እምበር ጽቡቕ ገበርኩም እዩ ዝበሃል ዘሎ ናብ ኢራን ዝግበር ዘሎ መጥቃዕቲ ይኹም ዘይገድስ እዚ ኣብ ልዕልና ትገብሮ ዘላ ብፍላይ ድማ ኣብ ሲቪላዊ ኢንፍራስትራክቸር ዝግበር ዘሎ ኣብ ኤርፖርት ዝግበር ዘሎ ኣብ ወደብ ዝግበር ዘሎ ኣብ ካልእ ዝግበር ዘሎ እዚ ፈፂምካ መትሓዙ ዘይብሉን ክኹነን ዝግብኦን እዩ እናበለት ንኢራን ብብርቱዕ ቃላት ጌራ ክትኩንን ትፍትን ኢማራት ሓያል ሃገር ምዃናን ነፍሳ ብብቅዓት ትከላኸል ከም ዘላን ካብዚ ጉዳይ እዚ ድማ ሓይላን በርቲዓን ክትወፅእ ምዃና እያ ትነግር ስለዚ ከም ንሪኦ ዘለና ኢማራት እዚ ኩናት እዚ እቲ ኣብርሃም ኣኮርድስ ምስ እስራኤል ገይሮም ኣለዉ ጥራይ ደይኮኑሲ ጽቡቕ ገይሮም ኣብኡ ንሓዋርቡ ክቕፅሉ ምዃኖም ምስ እስራኤል ይኹን ምስ ኣሜሪካ ዘለዎም ዝምድና ብዝኾነ ይኹን መንገዲ ዝትንከፍ ከም ዘይኮነ ደጊሞም ለንቀነ ብኩሉ ሚድያታቶም ወፂኦም ከነፅርዎ ይፍትኑ ኣለዉ እምበር ከም እንድሕር ኮይኑ ኢራን ክትወድቕ ድያ ክትዕወት ነዚ ኩናት ንኢማራት ክትልክም ምዃና ግን ንፁር ኮይኑ ኣሎ ኣብዚ ሕጂ እንድሕር እዚ ኩናት እዚ ክትዕወተሉ ድያ ኣይትዕወተሉ ንኢራን ኣይ ዶንት ኖ ድሮ ነቲ ኩናት
ዳርጋ ዝበፅሕ ፀብለልትነት ንኢራን ይተዋሂቡ ዘሎ ምክንያቱ ኢራን ናይ ህላዊ ኩናት እዮም ዝገብሩ ዘሎ ክንደይ ገዛውቲ ፍሪስካ ክንደይ ሆስፒታል ዕኒኻ ክንደይ ቤት ትምህርቲ ኣፍሪስካ ክንደይ እንዳ ፖሊስ ዕኒኻ ክንደይ እንዳ ምክልኻል ናይ ሰራዊት ዝበልካዮ ቦታ ሃሪምካ ኤርፖርት ሃሪምካ ካልእ ነገራት ሃሪምካ ኢራን ናይ ህላዊ ሕቶ ስለ ዘሎ ክሳብ መወዳእታ ክታኮስ እዩ ክሳብ መወዳእታ ክሳብ ተታኮሱ ድማ ኢማራት ዝበሃል ዝዓበየ ታርጌት ክኸውን ዝኽእል እዩ ሕጂ ለንቀነ ኣብ ዓብዪ ናይ ሚድያ ፕሬዘንስ መፅኦም እዚያ ትብላ ፀናፅር ሰሚዕኩም ኣብዝኻ ስምዕዎ relationship at this moment with the United States of America, and we like to keep it. Despite a few frustration here and there, maybe we were not well informed beforehand, maybe we were not alerted, maybe America should have done better when it comes to Strait of Hormuz. But at the end of the day, America is very important partner, the pillar of the relationship, whether it is the bases, whether it's the weapon, the state-of-the-art weapon, whether it is economic relationship, the pillars are at its best and will remain so. America is a strategic partner, and I think we should be, in a way, grateful to America because some of the defense system we have, such as THAAD, such as Patriot, it's the best defense system in the world, and we're lucky to have it. So America being next to it is a very comfortable, and it's كم تري ورد لهم أمريكا بزي قدسني إيران إمارات انتاي وردنا له انتاي تقام يقات منا له بزي قدس أمريكا محزانا مخانا أزينا حقوساتنا مس أمريكا زلنا زمدنا دما بزي زلو بتن دينا قرونا كم زوتهونا قلا زبل زلو قريفنا صغيرنا مس أمريكا هنا كأمريكا كم في الليل نخلينا أمريكا كل تيم كل حالنا تناون أبوم زمر كوسي سلزي أمريكا محزنتنا بزو قدايزي كتنكف زخل هيكون نبلو تريوم الله أنتم عرب فلليناتهم كم زي مسألة سلزي زياتهم أبحدا نجار كموت كبير معناته ولا بقى قطبوا من هجروا من عنوتي وردون طلو نحنا كاب أمريكا موت فلينا زبر ريتين نسمع زلنا there was this report كريكم يلنك أنا كاب أبي أزل بزلا مثلا كاب دبي دوت report you حبيبي come to Dubai زنبرت حبيبي كاب دبي كم يجي رخطف حجزني أخوينا دلاهم زولو زلو سلزي كم تري وزلهم real estate ناي دبي كسب 30% نتحت جوز وريدو خم زلو يوم زنبرو زلو كابوكت يلا مبزون بتصحف جرام ملو توم عبيتنا real estate company سب دبي إمار properties بحال كالو دما كلت يوم ناتم بركي بعبيز بلا درجة قديلو كم زلو يوم زنبرو زلو زخان تايزريكا كساراتات نايت هاجر كاب غزي ناب غزي ازيو نعبي يخيد كم زلو متن تكوينا زنوحه مطونو دما اتي نايتا هاجر كساران انوتن نعبي يخيد كم زخل زغلص حبريتا إنا نرزلنا وي كونتات إنا نرزلنا اجي من البات نساتهم انتايم زبلو زلو انا اب دحريت زياده صبق يرنا كنرينا there is a game ابزي قداي زنري زلنا يا ناي عبي مستوعال زدلي امارات كندزي زعكل كسارنا وردا قالو نحنا تصاويرنا كن كيدنا ايربورتنا يقاصل ودباتنا يقاصل it doesn't matter نحنا نخلو تصاويرنايون تسكبناين كن كيدنا ولو قطبانا بحماق درجه يودقون تلو نحنا كيلنايو كن كيدنا يمزبلو زلو now this is very بتعمي اقداس كويني يسمعني سلمتاي اجندا خمزلوم يخطفلت ني امريكا ابز زخفه درجانات نهرملو نساقيلو نابزلنا كلای أمريكا قلنا خد الله سلمتاي دونالد ترامب مس إمارات بورك بالوينا نبل عبزك زي شجرزي زمدنا ناتهم تدي تفتاتينو كعبز شجرزي توتيوم ويون بغلطة سلسة من قد دكتور خلقها الشجر ما تيوم يجي بدي لهم كساراتات ناتهم كريكم تاني سف زيبل كساراتات وليد ومالون بلالنا سلازي حجي ولا أنت تبعيسنا زمت لوتي لاني دمسل زلو نتفع بزوع كساراتات قاتي من ناس زلو مس أمريكا زمدنا زلنا أما حيشنا أنت قد سألنا يعيشنا نخون وصدينا ولكن بحدش كن فتن دحرقينا مساعتهم كن كون كن كلها لنا يبلو سلازي درجة بمولتي ريل استيت ناتهم زنبرينا أب إسرائيل 4 زجزاء خايو كون غل أب إسرائيل 5 زخسب كأب إسرائيل 6 بمولو كسارة كوينو لمالتيو سلازي أنت إذا بعزل دبي spent 5 years building the world's hottest real estate market 63% in 2024 30% in 2022 كسع كندي أب حدا جزء أب حتصير جزء كساراتي وردهم كم زلوا اتزعبي كسارة نايتو بايجن اتزعبي كسارة زبال زلو إيمج تي نايتي دبي زنبرم perception ويونا بلي براند ناتهم ناي بحكي حبتهم دحرقينكا فاشن تفتن دحرقينكا لايف ستايل نات كم عبول كونت دليون دحرقينكا زي بوتاخا زبل
ኣብ ርእሲ ናይ ደቂ ሰባት ፈጢሮሞ ዝነበሩ ኩነታት እዚ ኢሜጅ እዚ ይህረም ከም ዘሎ ይዝንገር ዘሎ ስለዚ ንክንደይ ክትቅፅል ትኽእል ብከምዚ we don't know but one thing is for sure ሓደ ነገር ንጹር ኮይኑ ንሎ ኣነ እዚ ክሪኦ ከለኹ ኢማራት ሕማቅ ይኹን ሽግር ይምፃእ ፀገም ይምፃእ ንሕና ምስ ኣሜሪካ ኮይንና ኢና ክንቅፅሎ ነዚ ጉዳይ እዚ ናብ ዝኾነ ይኹን መንገዲ ንኸደሉ ምንቕ ንብለሉ መንገዲ የለን ኣሜሪካን እስራኤልን ምሕዝነት ናትና ምሶም ኣዝዩ ዝተጠናነገ እዩ ክኸውን ኣሜሪካ ታው እንኳ ኣብዚ ክንበፅሕ ዝገበረትና ወይ እውን ዝሓገዘትና ስለዚ ካባ ተፈሊና ናብቲ ንኸደሉ ምክንያት የብልናን እዮም ዝብሉ ዘሎ ሕጂ ነዚ ነገር እዚ ከመይ ኤርትራዊ ብኸመይ ተንብቦ እንድሕር ኢልኩምኒ ወል ኣነ ነዚ ክሪኦ ከለኹ ኢማራት ኣብ ቀርኒ ኣፍሪቃ እንታይ ትደልላ ኢኻ ትብል እስኪ ኣብ ከባቢኦም ኣብቲ ወሽመጥ ሓርሙዝ ዘሎ ነገር ግደፍዎ ኣብ ቀርኒ ኣፍሪቃ እንታይ ይደልዩ ኣለዉ ኢኻ ትርኢ ኣብ ቀርኒ ኣፍሪቃ ዝገብርዎ ዘሎ ኣበርክቶ ኸ ብኸመይ ይቕፅል ኣሎ ኢኻ ትርኢ ስለዚ ብፍላይ ለንቀነ ኣብ ሱዳን ኣሜሪካ ዝወሰደቶ ስጉምቲ እንተሪኢኻዮ ኢማራት ሓደ ኣገዳሲ ስትራቴጂካዊ ፕላን ኣብዚ ከባቢና ክህልዋ ከም ዝኽእል ግምት ክንወስድ ንኽእል ማለት እዩ ነዚ ድማ ፅቡቅ ገይረ ከረዳእኩም ክፍትን እየ ምስቲ ናይ ዞባና ከነተሓሓዞ ኢና ሕጂ ናብ ዞባና ሽፍቲ ንግበር ምክንያቱ ምሱ ዝተሓሓዝ ብዙሕ ከም ዘለዎ በሪሂል ክግምግም ክኢል ኣለኹ ኣነ and this is very interesting ብሓደ ክንሪኦ ኢና Fears of war are rising in the Horn of Africa. Ethiopia and Eritrea are once again on edge, with troops moving closer to the border. But this time, the tension is not just about land or politics, it's about the Red Sea. Why is this waterway so important? And could Ethiopia and Eritrea really go to war again? Today, we'll explain and why the world is watching closely. To understand today's crisis, we must go back over 30 years. Eritrea gained independence from Ethiopia in 1993 after Assab and costs. Strategic vulnerability in case of conflict. መቸም ኣብዚ ዋን እዚ እቲ ናይ ባሕሪ ሕልሚ ናይ ባሕሪ ኣጀንዳ ናይ ባሕሪ ዘረባ ከምዚ ነዳዲ ይውሰኸሉ ኣሎ ነዳዲ ይውሰኸሉ ምህላው ድማ ብዙሓት ተዓዘብቲ እውን ነዚ ጉዳይ እዚ ከንብብዎን ክርድእዎን ጀሚሮም ኣለዉ ኢትስ ኖ ሰርፕራይዚንግ ስለምንታይ ከረየኩም እየ እዚ ኩናት ናይ ኢራንን ገለ ንብሎ ዘለና ኣብ ከባቢና ብኸመይ መንገዲ ክመፅእ ከም ዝኽእል ሓደ ዓብዪ ኣዛራባ ርእሲ ኮይኑ እዩ ዘሎ ስለምንታይ ድሮ እቲ ብልፅግና ዝገብሮ ዘሎ መንርአ ምንቲ እቲ ኣጀንዳ ካበይ ይመፆ ከም ዘሎ ከተሓሓዘልኩም ስለ ዝኾንኩ እቲ ብልፅግና ዝገብሮ ዘሎ ኣጀንዳታት መንርአ መጀመርያ ሓደ መፅሄት ደውፅኦ ሓበሬታ ኣሎ እዚ እስከስምዕዎ ኤርትራን ኣብ ሰለስተ ክፍለ ኣህጉር ዝርከባ ካብ 10 ክሳብ 15 ሃገራት ዘሳትፍ ግጭት ከዋልድ ከም ዝኽእል ክኢላታት ኣጠንቂቖም እቲ ወጥሪ ካልኣይ ውግእ ዓለም ኣፍሪካ ክኸውን ከም ዝኽእል እዮም እቶም ተንተንቲ ኣጠንቂቖም ዘለዉ እቲ ኣብ መንጎ ኢትዮጵያን ኤርትራን ዳግማይ ከይለዓል ተሰጊኡ ዘሎ ኩናት ኣብ ሰለስተ ክፍለ ኣህጉር ዝርከባ ካብ 10 ክሳብ 15 ሃገራት ዘሳትፍ ዝሰፍሐ ግጭት ክውልዕን ካልኣይ ውግእ ዓለም ኣፍሪካ ናይ ምዃን ሓደጋ ከም ዘለዎን ኣናድሉ ዝተባህለት ማዕከን ዜና ሓቢራ ኣላ ኣብ ኦስሎ ኒው ዩኒቨርሲቲ ኮሌጅ ፕሮፌሰር መጽናዕቲ ሰላምን ግጭትን ዝኾነ ሸቲል ትሮንቮል ንኣናድሉ ከም ዝገለጾ ኣብ መንጎ ክልቲአን ጎረባብቲ ሃገራት ዘሎ ወጥሪ ብከቢድ እናወሰኸ ዝኸደ ኮይኑ ውግእ እንተተላዒሉ ድማ ዞባውን ኣህጉራውን ተዋሳእቲ ናብቲ ኩናት ክሰሓቡ ከም ዝኽእሉ ገሊጹ ኣሎ እቲ ኣብ መንጎ ኢትዮጵያን ኤርትራን ዘሎ ወጥሪ ድሕርቲ ካብ 1998 ክሳብ 2000 ኣቋፅሪ ኣውሮፓውያን ዝነበረ ውግእ ብዝተጋደደ መልክዑ ኣብ ጠርዚ በፂሑ ይርከብ ዝበለ ትሮንቮል ሓዱሽ ግጭት ብዙሓት ተለኣኽቲ ሓይልታት ከሳትፍን ንብምልኡ እቲ ዞባ ክዘርግ ከም ዝኽእልን ኣጠንቂቑ ንጉዳይ ቀርኒ ኣፍሪካ ጸሚቱ ስትንትን ትሮንቮል ከም ዝበሎ ኣስመራ በቲ ንኽልተ ዓመት ዝተኻየደ ኩናት ትግራይ ብውፅኢቱ ኣይተሓጐሰትን በዚ ድማ ምስ ኣዲስ ኣበባ ዝነበረ ርክብ ሸሓኺሩ ክብል ተዛሪቡ እቲ ወጥሪ ዝያዳ ዝተጋደደ ብ2024 ኣቋፅሪ ኣውሮፓውያን ኢትዮጵያ ኣፍ ደገ ባሕሪ ንምርካብ ዝነበራ ድፊኢት ምስ ሓደሰትን ወደብ ዓሰብ ናይ ምጥቃም ተኽእሎ ምስ ኣልዕለትን እዩ ክብል ድማ ሓቢሩ ብተወሳኺ ኢትዮጵያን ኤርትራ ንዕጥቃዊ ምንቅስቓስ ፋኖ ኣምሓራ ትድግፍ ኣላ ከምኡውን ምስ ፖለቲካዊ ተዋሳእቲ ትግራይ ርክብ መስሪታ ብዝብል ዝቐረበ ክሲ እቲ ጸቕጢ ክውስኽ ከም ዝገበሩ እውን ሓቢሩ ኣብ ሰሜን ኢትዮጵያ እናወሰኸ ዝኸይድ ዘሎ ወተሃደራዊ ምውፋርን ካብ ክልቲ ወገናት ዝስማዕ ዘሎ ተኻሳሕቲ ዘረባታትን ናብ ሓደገኛ ደረጃ ክሰጋገር ከም ዝኽእል ምልክት ምዃኑ እውን ኣጠንቂቑ ትሮንቮል ወሲኹ ኣብ ድሕሪ ኤርትራን ኢትዮጵያን ውግእ እንተተላዒሉ ናብቲ ኩናት ክሰሓቡ ዝኽእሉ ብዙሓት ተለኣኽቲ ሓይልታት ከም ዘለዎ ኣመላኺቱ ዞባውን ኣህጉራውን ተዋሳእቲ ዲፕሎማስያዊ ርክባቶም ብምውሳኽ ኤርትራ ኣብ ውሽጣዊ ጉዳይ ኢትዮጵያ ተካይዶ ኢድ ምትእትታው ከተቋርፅ ጸቕጢ ብምግባር ከምኡውን ኣብ ጉዳይ ኣጠቓቕማ ወደብ ዓሰብ ዘተታት ብምትብባዕ ነቲ ኩነታት ክህድእዎ ከም ዝኽእሉ እቲ ክኢላ ሓሳቡ ሂቡ ኣሎ ሕጂ እቲ ዘረባ ንዓና ሓድሽ ዘይኮነ ኩሉ ግዜ ንኤርትራ ታርጌት ክገብር ዝኽእል ኣካይዳ ኢና ንርኢ ዘለና
ብፍላይ ኣብ ዝሓለፈ እውን ኣርእየኩም ነይረ እቲ ኩነታት ነዚ ናይ ቀርኒ ኣፍሪቃ ንነዊሕ እዋን ክቕፅል ፀኒሑ ሃንደበት ኳ ክንብለ ይኽእልና ኩናት ናይ ኢራን ነቲ ዝግበር ዝነበረ ብድሕሪ ኣጀንዳ ብድሕሪ መጋረጃ ዝግበር ዝነበረ ኩነታት ረስኒ ክውስኸሉ ከም ዝኽእል ወይ እውን ናይ ፀደፍደፍ ውሳነ ንክገብር ንገሊኦም ሓይልታት ክደፋፍኦም ከሎ ንካልኦት ሓይልታት ድማ ነቲ ዝነበርዎ ኣካይዳ ዳግመ ግምት ንክገብርሉ ከገድዶም ከም ዝኽእል ይዝንገር። ሕጂ ናብ ብልፅግና ንምለሶ እዚ ልምምዱ በራሱ የሚሰጠን አድቫንቴጅ አለ። ኢሜጅ ቢልዲንግ ላይ የሚሰጠን አድቫንቴጅ አለ። ከሁሉም በላይ ኢትዮጵያ ክሌም እያደረገችው ያለችው የባህር በር ጥያቄ አላግባብ የተወሰደብንን የባህር በር ለማስመለስ በሚደረግ ፍትሃዊና ሰላማዊ ጥያቄ ውስጥ የኢትዮጵያ ጥያቄ ሌጂቲሜሲ እንዳለው ማሳያ ነው። ከሁሉም በላይ ግን የኢትዮጵያ ባህር ኃይል በዚህ ልምምድ መሳተፍ መኑ ትምህርት ተሳትፈን ልምምዱን አጠናቀን ተመልሰናል። በዚህም ጥሩ ሆነ መንገድ ማስጠበቅ ሕጂ ከም ትሪእዎ ዘለኹም ኣጀንዳ ናይ ሓይሊ ባሕሪ ንዝብል ላዕሊ እንዲኦም ኣደይቦሞ ዘለዉ መጀመርያ ብሰላማዊ መንገዲ ኣብ ደገ ባሕሪ ንደሊ ናዮም ዝብሉ ብሰላማዊ መንገዲ ዝደሊ ብረትን ሰራዊትን ኣይቀርብን እዩ። ስለዚ እዚኣ ሓንቲ ካብቲ ክንግንዘባ ዘለና ኮይኑ ይስማዓኒ። ክንግንዘባ ክብል ከለኹ ግን ብዙሕ ነገር ዘተሓሓዝ ኣለዋ። ኣብዚኣ ዳርጋ ነዚ ኣጀንዳ ናይ ባሕሪ ብኩሉ መንገዲ እዮም ዝሸራሽርዋ ዘሎ። መጀመርያ ኣብዚ እንታይ ትሪኡ ኣለኹም? እዚ ንሪኦ ዘለና ጉዳይ ኣብ ደገ ባሕሪ ሄድኮርተርስ ናቶም ኣመሪቆም ኣለው። ሰራዊት የዳልው ኣለው፣ የመርቁ ኣለው፣ ጀነራላትን መራሕቲ ታሽሙን የሰናድኡ ኣለው። እዚኣቶም ክሊርሊ ተልእኮ ተዋሂቦም ከም ዘሎ ያነ ዝግምግም ዘሎ ተልእኮ ተዋሂቦም ኣሎ። ተዳለው በቃ ብዝኾነ ይኹን መንገዲ ገለ ክፍጠር ስለ ዝኽእል ተመራኽብ ንሕና ኣለና እቲ ዝበሎም ኣካል እየ ዝብል ዘሎ እንታይ ኢልዎም ኣሎ? ስኻትኩም ሰብ ጥራይ ዘለኩም ሰብ ድማ ይሕሱ ረባኹም ሰብ ቀርቡ ታዕሊም ግበሩ ወተሃደራትኩም ኣዳልው ባሕሪ ምስተረኽበ መራኽብ ንሕና ክንበኩም ኢና ዝበሎም ኣካል ኣሎ። መን ከም ኢልዎም ከም ዘሎ ንምግማቱ ዝኸብደኩም ኣይመስለንን። ኢማራት እስራኤል ካብኦም ካልኦት ሃገራት እውን ኣጆኹም ዝበልዎም ከም ዘሎ ብፍላይ ግን ኣብዚ እዋን እዚ ኢማራት እዩ ነዚ ኣጀንዳ እዚ ዝያዳ ክደፍኦ ዝኽእልን ዝደፍኦ ዘሎን ጎኒ ጎኒ ድማ እስራኤል ዋላ እኳ እስራኤል ናብቲ ሶማሊላንድ ገፁ ኣትዩ እንተሎ እኹል ኣይኮነን ንዓታቱ ሶማሊላንድ እንተተኻኢሉ እቲ ዝበለፀ ቦታ ቀይሕ ባሕሪ እዩ። ወላ ሓንቲ ዘከራኽር ወላ ዘዛርብ ምክንያት የብልካ ሎከደስ ጅቡቲ እቲ ዝበለፀ ቦታ ይምበልካ ነርካ ንጅቡቲ ግን 6-7 ሃገራት ኣለዋ ጥራይ ደይኮነ ቻይናን አሜሪካን ኣለዉ። so you cannot compete with these two giant superpowers. ቻይናን አሜሪካን እንተለዉ then ካልእ መንገዲ ኢኻ ክፀርግ ዘለካ then you come to Somaliland. ናብ ሶማሊላንድ ክትመፅእ ትኽእል ድሮት ናይ ሶማሊላንድ ድራማ ንሪኦ ስለ ዘለና ብዙሕ ኣብኡ ግዜ ክነጥፍ ኣይንኽእልና። the next best thing ወይ እውን ንጅቡቲ ዘይረኸበ ናብ መን ክኸይድ ዝግብኦ ናብ የመን ፈቲኖም እዮም ኣብ የመን በብዙሕ መንገዲ ገይሮም ብዙሕ ክሰርሑ ፈቲኖም ኣይሰለጠን ኢማራት ተሳዒራ ወፅያ። ስለዚ እቲ ካልኣይ ካብ ናይ ኩላቶም እቲ ዝበለፀ ክኸውን ዝኽእል ድማ ኤርትራ እዩ። ስለምንታይ ናይ ኤርትራ ዝርጋሐ ናይቲ ቀይሕ ባሕሪ ረእይዎ ማለት ጅቡቲ ወይ ገለገለ ክትብል ትኽእል። ቀይሕ ኤርትራ ግን ዝርግሐ ናይቲ ቀይሕ ባሕሪ ዘለዋ ብዓሰብ ዘለዋ ኩነታት ጥራይ ደይኮነስ ወላ እውን ብዳህላክ ደረጃ ዘለዋ ብሰሜን ደረጃ ዘለዋ። ስለዚ ንኤርትራ ክጥምቱ ከለዉ ኩላቶም ጌጋ ካልኩሌሽን ጌጋ ግምት ጌጋ ሓሳብ ወይ እውን ሰይጣናዊ ሓሳብ ኣብ ርእሶም ዝመፀው ኮይኑ ይስማዓኒ። ነዚኣ ሉል ትመስል ሃገርሲ ግድን ገለ ክንገብር ክንክእል ኣለና። ነቶም ኣድቫይዘርስ ናቶም ቴል ሚ ኣባውት ኤርትራ ብዛዕባ ኤርትራ እስከ ንገርምና ምስ በልዎም ካ እንታይ ብሎም ሳቶም ኤርትራ ያ 5 ሚልዮን ህዝቢ ኣለዋ በኣታቶም 3 ሚልዮን ህዝቢ ኣለዋ ቁጠባናታ ድኽም ዝበለ እዩ ከምዚ ተኣጊዳ ዘለያ ተዓፅያ ዘለያ ኢሎም ምስ ነገሮም እንታይ ትብል ኣለኻ እሞዚኣ ክንፍትን ንኽእል ኢና ዝብሉ እዮም ዝመስሉና። እጂ እቲ ተራ ሰብ ብዛዕባ ኤርትራ ክሰምዕ ከሎ ከምዚኣ እዩ ዝብላ ንክነግረኩም ተራ ሰብ ኤርትራ ምስ ኢትዮጵያ ክትዋጋ ክብሎም ከሎ are they crazy እዮም ዝብሉ። ኤርትራ ከመይ ገይሩ ምስ ኢትዮጵያ ክዋጋ ዝኽእል because they don't know our history ታሪክና ኩነታትና ስለ ዘይርድኦም እሱ ንግደፎ። ኢማራት ንኤርትራ ትፈልጣ እያ። ኢማራት ንኤርትራ ፀቢቓ ትፈልጣ ሃገር እያ። ፅቡቅ ገይሮም እዮም ዝፋለጡ። ኢንፋክት ኤርትራን ኢማራትን ፅቡቅ ዝምድና ነይርዎም እዩ። ናይ እቲ ናይ ፕሬዚደንት ኢሳያስ ላስት ኢንተርቪው ትዝክርዎ እንድሕር ኮይንኩም ንኣቦ ነዚ
ሕጂ ፕሬዚደንት ዘሎ ኣቦ ጠይብ ሓደ ጥዑይ ሰብ ከም ዝነበረን ዓብ ኣኽብሮት ኣብ ልዕሊኡ ከም ዝነበሮን እዩ ዝነግር ዳርጋ መብዛሕትኡ ግዜ ድማ ኩሎም ሰባት ብኸመይ እዮም ዝገልፅዎ እዚ ማለት ኤርትራ ቃልሲ ናይ ህዝቢ ኤርትራ ይኹን ኤርትራ ምስ ኢማራት ፅቡቅ ዝምድና ንክህልዋ ዝለዓለ ፖቴንሻል ነይሩ and I cannot lie to you ንኢማራት ኣዝዩ ኣገዳሲ ምኾነ ነይሩ እቲ ዝምድናቲ ምስ ኤርትራ ክገብርዎ እንተዝኽእሉ ነይሩ እቲ ዝበለፀ ምኾነ ነይሩ ስለምንታይ I'm going to explain this in a bit ድሕሪ ቁርብ ተለይ ክገልፀልኩም ክፍትነ ስለምንታይ ከም ንገብር ከም ዘለና ብዝኾነ እዚ ከርየኩም ዝፀናዕኩ ሰራዊት ንምንታይ ተዳልዩሎ መን ኣዳልይዎሎ እንታይ ዕላማ እዮም ዝሰርሑ ዘለዉ ክርዳና ክኽእል ኣሎ ዋላ እኳ ፅምፅዋይ ፖተምኪን ፓርቲ ከምዚ ናይ ድራማ ናይ ተዋስኦ ትመስል ኣካይዳ ንርኢ እንተለና እቲ ኣጀንዳ ግን ናይ ዕብዳን ከም ዘይኮነ ብድሕሪ መጋረጃ ከምኡ ግበሩ ኢሉ ትእዛዝ ሂቡ ባጀት ሂቡ ዝኸፍሎምን ዘመላምሎምን ከም ዘሎ ኢና ንርኢ ዘለና everything that you see ኣብቲ ናይቲ ሓይሊ ባሕር ዶ ናይ ሓይሊ ባሕሪ ገለ ዝብልዎ ዘሎ ኩሉ ነገር ብደገት ፋንድድ ኮይኑ ዝግበር ዘሎ እዩ ምክንያቱ ብልፅግና right now ነዚያ ቪድዮ እናገበርኩ ከለኹ ኣብይ ኣሕመድ ሓደ ዋርኒንግ ሂብሎ ናይ ነዳዲ ቢግ ክራይሲስ መፅይዎ ስለ ዘሎ everybody need to save something ኢልሎ ገለ ነገር ኣብ ኤነርጂ ጥንቃቐ ልዑል ክንገብር ኣለና ምክንያቱ እታ ቁጠባ ኤክስፕሎት ክትገብር ስለ ትኽእል but at the same time ዝዓበየ ነዳድን ወላ ኤነርጂን ዘጥፋሉ ዘሎ እዚ ወታደራዊ ድራማ እዩ you cannot እዚ simple out of nowhere ወላ ሓደ ፕላን ዘይብሉ ዝገብሩ ዓይነት እንጅልና ኣይኮነን እዚ ነዚ ወላ ንሱ ክገብሩ ዓቕሚ እንተዘይብሉ ነዚ ግበሩ እሞ ኣርእየና እንታይ ትገብር ከም ዘለኻ ክንከፍለካ ዝበሎ ኣካል ከም ዘሎ ንክትግምት ከቢድ ኣይመስለኒ ልክዕ ከምዚ ምሻሎ ተልእኮ ይብካ ሓደ ሰብ ፕሮግረስ ናትካ ርእየኒ ይብለካ ዊክሊ ሪፖርት ናይ ሰሙናዊ ሪፖርት ዲኻ ገለ ትቦ ሎሚ እዛ ዝሓለፈ ሰሙን ከምዚ ጌርና ከምኡ ተልእኮ ተዋሂብዎም ዚ ንዑ ዝሰርሑ ዘለዉ እዮም ዝመስሉኻ በደየለ ኣሚን ኣብቲ ገባሕሪ ንቁጠባ ዝደሊ ዘሎ ሓይሊ ባሕርን ጀላቡን ከሰልጥነ ይውዕልኒ እዚ we see a clear tendency መጋበርያታት ኮይኖም ጥራይ ዘይኮኑስ ተልእኮ ተዋሂብዎም ባጀት ተዋሂብዎም ነቲ ተልእኮ ዝሰርሑ ዘለዉ ይድመስል ትፅቡቕ ነገር ግን እታ ተልእኮ እትያ ኣብ ግብሪ ከይበፅሐት ንክትፈርስ ዘሎ ተኽእሎ እናዓብየ ይኸይድ ስለ ዘሎ እዩ እዚ ድማ እቲ ጂኦፖለቲክስ ናይቲ ዞባና ልዕሊ ኩሉ ድማ ኢራን ኣብ ልዕሊ ሃገራት ኣሜሪካን እስራኤልን ከምኡ ድማ ኣብ ልዕሊ ኢማራት ጌራቶ ዘላ ነቲ ዳይናሚክስ ዓብ ለውጢ ክገብረሉ ከም ዝኽእል ብዙሓት ኪላታት ኣብዚ ጉዳይ እዚ ይዛረቡ ኣለዉ ምናልባት ሓደ ዘየስተባህልሉ ነገር እንተለዎም ኣብ ዘሎ ሓደ ዘመን ታሪክ አለን እንላለን 3000 ቀርቶ 50 ዓመት ታሪክም ያለን አንመስልም 50 ዓመት እኮ ነው እምረት የበለጸገ የተከበረ የዓለም ሀገር ነው አንመስልም ዓመት መቁጠር ምን ይጠቅመናል እኛ እኮ የዓለም መሪ ነው መሆን የነበረብን የዓለም መሪ እንደ እድሜያችን የዓለም መሪ ነው መሆን የነበረብን መቃየር ነው በቃ حتى زبران جولازي ما غيب كوي دركب كوميديان ايثيوبيا يو كوميدي سرحلو لا يزبل زولجي نحن زي 3 عامتي تاريخ لنا كنبت زحفريو تخكل برهان جولا مروق برهان جولا تخكل لك الله زيا اي تغاغخ اي غانك اي كونن 3 تقصر خطقصسي 5 عامت غيرنا كتبل كمان بزلخم كونتات عقب تراينا نبل እቶም ተቃውሞ ንጽሓፉ ኣነ ክሪ ከለኹ እዚ ሃገር ዩጎዝላቪያ ክትከውን ሎሚ ትወድቕ ወላ ጽባሕና ተባህለት 10 ዓመት ገይራላ ተርዲሙላ ኣብ ኩናት ናይ ትግራይ ሲ መጽሔት ኢኮኖሚስት ዝባል ናይ ኣሜሪካ ካልኦት ኩላቶም ምፍርራስኩም ዘይተርፈኩም እንተኮይኑ ሲ ደም ሓትሕት ከየፍሰስኩም ዘይተፈላለዩ ኢሎሞ ናይ ግድን ኣይኮነን ንሓትሕትኩም ጨፍጭፍኩም ጀኖሳይድ ገይርኩም ክትፈላለዩ ሻሒልኩም ሲ በቃ ዝነበረና ግዜ ጽቡቕ ነይሩ ኣንጎሎና ሒዝና እንተኸድና ሕሸና ኢልኩም ፋሕደይ ትብሉ ኢሎሞ ሓቋዮም ድማ እዚ ሃገር እዚኣ ኩነታት ናታ ናብ ጽቡቕ ነገር ክኸይድ ከም ዘይክእል ንርኢ ኣሎ ስለዚ ኩሉ እቲ ንሪኦ ዘለና ንገብሮ ዘለና ባህርያት ናትና ኣይኮነን 3,000 ዓመት ኣለና ክትብል 50 ዓመት ኣለና ክትብልን ዘድፍር ኣይኮነን እዩ ዝብል ዘሎ absolutely correct but ነዚያ መን ሞይንገርኩም ከምኣ ኢሉ ትርር ኢሉ ክነግረኩም ዝኽእል ኣጋጣሚ ሰብ ክርከብ ኣይተኻለን ሕጂ እታ ዝዓበየት ጉዳይ ኣብዚያ ከነንብባ ዘለና ምዝ ናይ ኢራን ኩናት ትግበር ዘላ ድራማ እስከ ንሓውሳ
Israel, the stage is quietly being set behind the scenes for the next great era of conflict in the region that over the long run will be far more consequential than this current war, and which will determine the course of Middle Eastern history for the next decade to come. The emerging Cold War between the Arab world's two greatest and wealthiest powers, Saudi Arabia and the United Arab Emirates. In many ways, the evidence of this newly emerging Cold War between them is already visibly apparent. In late December of 2025, Saudi warplanes directly bombed a UAE weapons shipment in Yemen that was bound for UAE-backed separatists in the country, while Saudi and Emirati-backed forces in the country openly battled against each other on the ground. Vicious and ሕጂ እንታይ እዮም ዝብሉ ዘለዉ ኣብዚ ዓለም ምልእቲ ብዛዕባ ኩናት ናይ ኢራንን ምስ እስራኤልን ምስ ኣሜሪካን ኣብዚ ዝረበሉ ዘሎ ሃገራት ማእከላይ ምብራቅ ድማ ይህረም ኣለዋ ኣብ ዝብልሉ ሓደ ዓበ ኩናት ንክጅምር ቀሪቡ ከሎ ካልእ ስለ ዝቀደሞ ወይ እውን ካልእ ነገር ስለ ዝኣተዎ ዝደቀሰ ኩነታት ኣሎ ኣብ መንጎ ኢማራትን ስዑድያን እዚ ናይ ኢራን ኩናት ከጀመረ ከሎ መዓልታዊ ሄድላይን ዝነበረ ንሱ እዩ እዚአን ሃገራት እዚኣተን ኣትዮ በፂሕንኦ ዝነበራ ሽግር ናበይ ገፁ ክኸይድ ይኽእል ኸውን ዝብል ካብ ሊብያ ናብ ሱዳን ናብ ኤርትራ ናብ ሶማልያ እናተባሃለት ጉዳይ ክሳዕ ክንደይ ይቕፅል ነይሩ ሕጂ ንግዚኡ ጠጠው ኢሉ ኣሎ ስለምንታይ ንክልቲኦም ሓደ ሓይሊ ይሃርሞም ስለ ዘሎ ንክልቲኦም ዝሃርም ሓይሊ ተፈጢሩ ስለ ዘሎ but this is not going to be for long ነዊሕ እዋን ክኸውን ኣይኮነን መጀመርያ let me show you one thing እቲ ኩነታት ናይቲ ዞባ ክትዕዘቦ ከለኻ ብዙሓት ሰባት ዘይጥምትዋ ነገር ኣላ ኣብዚኣ እቲ ኣላየንስስ እንታይ ከም ዝመስል እዮም ዝርዩ ዘለዉ ሕጂ እንታይ ሃይላይት ክገብሩ ይፍትኑ ኣለዉ ኣብዚ መሲልኩም ነዚ ካርታ ክትሪኦ ከለኻ እቲ ዝዓበየ ኩናት ኣበይ ዘሎ ንብል ዘለና ሕጂ ዝዓበየ ኩናት ኣብ ወሽመጥ ሓርሙዝ እዩ ዘሎ ወሽመጥ ሓርሙዝ ኣብቲ ከባቢ መነመን ኣለዉ ሃገራት ኢልና ኣለና ኣብቲ ከባቢ ዘለዉ ሃገራት ኢራን ንመን ትሃርማላ ንቀጠር ትሃርማላ ንኩዌት ትሃርማላ ንባሕሬን ትሃርማላ ንኢማራት ትሃርማላ ዑማን እውን ተሰመይክሰን ስዑድ ዓረብ ድማ ስለዚ እዚ ከምዚ ኢሉ ኣሎ ንብል ኣለና ክልቲአን ሃገራት ብፍላይ ኢማራትን ስዑድያን ጉዳይ ናተን ተፈቲሑ ኣሎ ማለት ኣይኮነን እዚአን ክልተ ሃገራት ባእስናተን ኣብ የመን ዝጀመረ ኣብ ሱዳን ዘሎ ኩነታት ኣብ ኤርትራ ዘሎ ኩነታት ኣብ ሶማልያ ዘሎ ኩነታት ኣይኮነን ባእስናተን ናይ ስትራቴጂካዊ ኣጠማምታ ካብኡ ዝገደደ ድማ ናይ ቁጠባዊ ራእይ ናይ ክልቲአን ሃገራት ኣብኡ ዝምርኮስ ባእስናተን እዩ ዝበሃል እንታይ ማለት ካይ ክትብሉ እንትኽእሉ እዮም መጀመርያ ስዑድ ዓረብ እንታይ ዓይነት ሃገር እዩ ኢማራት ከ እንታይ ዓይነት ሃገር እዩ ብፍላይ ኣቡዳቢ ዱባይ ግደፉ ኣቡዳቢ እንታይ ዓይነት ሃገር ክልቲአን ናይ ነዳዲ ሃገራት እዮም ክልቲአን ነዳዲ እየን ዝሸጣ ኣቡዳቢ እን ዱባይ እቲኦም ኮፍልሊ ኣቡዳቢ ኣቐዲሙ ስለ ዝጀመረት ሪፎርምስ ናቱ ኣብ ዓዱ ብዙሕ ትሕተ ቅርፂ ኣማዕቢሉ ቱሪዝም ገይሩ ካልኦት ሴክተራት ኣተኣታትዩ ጂኦፖለቲካዊ ፅልዋ ንምግባር ብዙሕ ገንዘብ ኢንቨስት ገይሩ ኣክቲቭሊ ዝሰርሕ ዝነበረ እዩ ቀንዲ ዕላማ ናብ ሱዳን ናብ ኢትዮጵያ ናብ ሶማልያ ናብ ኤርትራ ደምፆም ዘሎ ጉዳይ ድማ ነዳዲ ናቶም ይውዳእ ኣሎ እቲ ነዳዲ ኩዒቶም ደውፅሉ ዘለዉ እቲ ዕምቆት ናይቲ ዒላታት ናቶም ኣመነታሕቲ እዩ ዘሎ so they know within ኣብ ርሑቕ ዘይኮነ ነዳዲ ናቶም ክውዳእ ከም ዝኽእል ብፍላይ ናይ ኢማራት ማለት እዩ ስለዚ ናይ ግድን መዕለቢ ክረኽብሎም ሓደ ናይቲ ቁጠባ ናቶም ዳይቨርሲፊኬሽን ክገብርሎም ዳይቨርሲፊኬሽን ክበሃል ከሎ እቲ ቁጠባ ናትካ ምንጭ ናይ እቶት ከም ኣብነት ኤርትራ ኣብ ማዕድናት ዘተኮረ ቁጠባ ኣለና ኢና ንብል ናይ ወፃኢ ሸርፊ ኤርትራ ሲ ኣብዚ እዋን እዚ ካብ ማዕድናት እያ ትረኽቦ ዘላ ወይ እውን እዚ ካብ ደገ ሰብ ዝሰዶ ዘሎ ሲ ምንጭ ናይ ወፃኢ ሸርፊ ናይቲ ሃገር ካልእ ነናእሹ ነገራት ክህልዋ ይኽእል ግን እዚ ሓደገኛ እዩ ዳይቨርሲፋይ ክትገብሮ ኣለካ ብዙሕነት ክህልዎ ኣለዎ እቲ ቁጠባ እዚ ግዜ ድማ ክግበር እቲ ሕርሻ ክምዕብል ከሎ እቲ ዲጋታት ተሰሪሑ ዘሎ እቲ ሃብቲ ዓሳ ክምዕብል ከሎ ኣብ ብዙሕ ነገር ክንሰግር ንኽእል ኢና ከምኡ ድማ ቱሪዝም ናይ ወፃኢ ሸርፊ ከምፃልካ ይኽእል እዩ ስለዚ ቁጠባኻ ዳይቨርሲፋይ ክትገብሮ ኣለካ ይበሃል እዩ ናብኦም ንመለስ ዳሓ መጀመርያ እዚአን ሃገራት እዚኣተን ብፍላይ ኢማራት መግቢ ይኹን ማይ የብላን ማይ ካብቲ ባሕረ ፃርያ ትጥቀም መግቢ ድማ ብሙሉእ ካብ ካሊእ ዝመፅእ ስለዚ ውሕስነት ናይ መግቢ ድማ ኣብ ንኣትዎ ዘለና ናይ ጂኦፖለቲካ ውድድር ቀዳማይን ነጥቡ ስለ ዝኾነ ኣፍሪካ ክትመፅእ ኣለካ ኣፍሪካ ኤርትራን ሱዳንን ኢትዮጵያን ሱዳንን ድማ ኣዝየን ኣገደሲ እየን ኣብዚ ስቡሕ መሬት ኣለዎን ሰፊሕ መሬት ኣለዎን ካብ ኢትዮጵያ ንላዕሊ ድማ ሱዳን ምክንያቱ ኣብ ኢትዮጵያ ሕብረት ኣፍሪካ ዲፕሎማት ስለ ዘለው ኣማና ፀይቂ ንክትገብር ከፍርህ ይኽእል እዩ ፀይቂ ክብለካ ከለኹ ኣንፃርቲ መንግስቲ ብልፅግና ከሎ ሕጂ ንኣብነት ምስ ህወሓት ሓደ ሃገር ካልእ መፅኡ ንክሰርሕ ክብድ በለ እዩ ዲፕሎማስያዊ ፀቕጢ ክገብረልካ ስለ ዝኽእል ኣዲስ ኣበባ እቲ ሕብረት ኣፍሪካ ው ዘሎ ኣብ ሱዳን ክኸውን ከሎ ግን ኖርማል ሃገር ስለ ዝኾነት ነቲ መንግስቲ ከተዳኽሞ ወላ እውን ምስቲ ነቲ መንግስቲ ከፍርስ ዝደሊ ዘሎ ክሰርሕ ትኽእል ኢኻ
ካልኣይ ድማ ህዝቢ ሱዳን ውሑድ እዩ ፀጋታት ናይ ሱዳን ድማ ይበዝሕ ስለዚ ንኢትዮጵያ ከም መሓዛ ናይ ሃገር ሒዝካ ናይ ኢማራት ዝተስልቲ ማለት እዩ ንብልፅግና ኣብ ጅባኻ ኢቲኻ ብኡ መንገዲ ጌርካ ድማ ሕብረት ኣፍሪካን ኩሉ ታብኡ ዘሎ ዲፕሎማስያዊ ጭዋዳ ሒዝካ ኣብ ሱዳን ሃገር ተፍርስ ኣብ ኤርትራ ድማ ኣብ ደገ ባሕሪ ትሕዝቲ መደብናቶም ዘሎ ፈዲኹምሎም ንኤርትራ ፀጋታት ኣሎ ማዕድናት ኣሎ ብፍላይ ፖታሽ ኣሎ they know this ኣብ ዓሰብ እዮም ነይሮም they know everything ኣብ ኤርትራ ክጥምቱ ከለዉ ግን ስትራቴጂካዊ ማኒቨሪን ንክገብሩ ስትራቴጂካዊ ቾክ ፖይንት ኣገዳሲ ጭዋዳ ሒዞም ከምዛ ኢራን ነቲ ወሽመጥ ሓርሙዝ ሒዛቶ ዘላ ድሌታ ትገብሮ ዘላ ከምኡ ንክገብሩ እዮም ነቲ ዓሰብ ዝያዳ ዝደልይዎ ዘሎ ስለዚ እዚ ኢማራት ዝበሃል ሕልምናቱ ክሳብ መወዳታ ክሳብ ናይ መወዳታ ሰዓት ክቃለሰላ እዩ ቀደም እዚኣ ነይራታ ስትራቴጂ ናቱ ካልእ እውን ነይርዋ ሕጂ ግን ተወሳኺ ገይርላ ኣሎ ኣነ ናተይ መደብ ንምንታይ ሕጂ ይኮነን ገይርዋ እቲ ኤርጀንሲ እቲ ናይ ግድን ክንገብሮ ኣለና ዝብል እቲ ፕራዮሪታይዜሽን ኣብ ክብርትዕ ከም ዝኽእል ግን ሕጂ ይርዳእኒ ስለምንታይ ኢማራት ትሪእዋ ኣለኹም ብጫ ኣብ ላዕሊ ዩኤኢ ትብለኩም ኣላ ደን ስዑድያ ይብለኩም ኣላ ደን ኤርትራ ሱዳን ኢትዮጵያ ገለ ብለኩም ኣሎ ስዑድያ እንታይ ትጥምት ኣላ ኣብዚ እዋን እዚ ስዑድያ ትጥምቶ ዘላ ኢማራት ጠቕላላይ ዶሚኔት ገይሮሞ ነይሮም ብዙሓት ነፈርቲ ናይ መጓዓዝያ ኦርደር ገይሮም ነይሮም ሪያድ ኤርላይንስ ዝብል ካልእ ንኣሽቶ ኤርላይንስ ዓበይቲ ክኾኑ ዝኽእሉ ስለዚ ናይ ቱሪዝምን ናይ ትራንስፖርቴሽንን ናይ ሎጂስቲክስን ናይ ኤቪዬሽን ሃብ ክኾኑ ይደልዩ ኣለዉ እቲ ዱባይ ኮይናቶ ዘላ እቲ ኣቡዳቢ ኮይናቶ ዘላ እቲ ዶሓ ቀጠር እውን ኮይንዎ ዘሎ ስዑድያ ክገብሮ ይደሊ ኣሎ ነዚ ንክገብር እንተኮይኑ ግን ከምቲ ቀደም ከሎ ተወዳዳሪ ክትከውን ኣለካ ምስቲ ዝወዳደር ቴክኖሎጂ ምስቲ ዝወዳደር ኤርፖርትታትን ካልእን ከተተኣታቱ ኣለካ ግዜ ይወስድ ይሱ ሕጂ ግን ነቲ ንሶም ክገብርዎ ዝደለዩ ኣመነ ከቀላጥፍ ዝኽእል መድረክ ተፈጢሩሎም ኣሎ እንታይ ስኸ ዱባይ ቴክኖሎጂ ኣለዋ ምዕባለ ትሕቲ ቅርፂ ኣለዋ ግን ሰይፍ ኣይኮነትን ውሕስነት የብላ ስለዚ ካብ ሕጂ ንድሓር ዱባይ ብዓይኒ ቢዝነስ ክትሪኦ ከለካ ውሕስነት ክህልዎ ኣይኮነን ብፍላይ ድማ ክብለኩም ብፍላይ ኢራን ተደይ ተሳዒሩ ኢራን ኣብዚ ሕጂ ዝግበር ዘሎ ተተሳዒሩ ማለት እንታይ ማለት እዩ እቲ ረጂም ተተቐይሩ ማለት እዩ ተደይ ተቐይሩ እቲ መንግስቲ ዘሎ ተደይ ተቐይሩ ጠቕላላ ካብ ስሩ ተደይ መንግስቶ እሞ ዝኾነ ይኹን ናይ ሰላም ፖለቲካዊ መዕለም እንተገይሮማ ዱባይ ሪስክ ኣለዋ ክሊር ናይ ዱባይ ሪስክ ዝዓበየ ክኸውን ምክንያቱ ከምዛ ንሪኣ ዘለና ሙሉእ ብምሉእ ምስ እስራኤል ሙሉእ ብምሉእ ምስ ኣሜሪካ ኮይኖም ስለ ዘለዉ የስ ምክልኻል ኤር ዲፈንስ ሲስተም ገለ ከታታትው ይኽእሉ እዮም በት ፒፕል ሰባት ተኣማሚኖም ሮኬትን ሚሳይልን ኣብ ዝትኮሰሉ ኤር ዲፈንስ ኣለዎም ኢሉ ሂወታዊ ክሃንፅ ትካላታዊ ክሃንፅ ክኸይድ ኣይኮነ ወይ ከዓ ብ$1 ሚልዮን ሪል ስቴት ክገዛ ኣይኮነን ስለዚ እዚ እቲ ኢሜጅ ናይ ዱባይ ተሃሪሙ ኣሎ ወላ እውን እቲ ናይ ሎጂስቲክስ ሃብስ ኩሉ እቲ ናት ማኒፋክቸሪንግ ናይ ዴታ ሰንተርስ ትገብሮ ዝነበርካ ብዙሕ ኢንቨስትመንታት ናይ ካምፓኒታት እንታይ ክኾን እዩ ካብ ሃገራት ዓረብ ክሓስቡ ከለዉ ንመን ክመርፁ እዮም ንስዑድያ ስለምንታይ ስዑድያ ርሕቀት እውን ስለ ዘለዎ ካብቲ ናብ ቀይሕ ባሕሪ ገፅካ እንድሕር ጌርካዮ ቀይሕ ባሕሪ ራይዎ ሕጂ እቲ ወሽመጥ ሓርሙዝ ክትሪእዎ ከለኹም ከይዱ ጠጠው ይድብል ስለዚ ንኢራን በቲ ሓደ በዚ ድማ ንኩዌት ንቀጠር ንባሕሬን ገለ ከተገልግል ትኽእል ኢኻ በደነደን ተጠዊኻ ኢኻ ክትምለስ ናብ ቀይሕ ባሕሪ መፂኻ ብጅዳ ድዩ ብዓሰብ ድዩ ብምፅዋዕ ድዩ ብፖርት ሱዳን ድዩ ገለ ትገብሮ ግን እንታይ ትገብረልካ እቲ ኣብኡ ጌርካ ዘለኻ ነቲ ካልእ ምንቅስቃስ ናይ ንግዲ እውን የገልግለልካ ማለት እዩ ስለዚ እቲ ሰንተር ኦፍ ግራቪቲ ናይቲ ናይ ንግዲ መስመር ቀይሕ ባሕሪ ካብ ቀደም እንዲ ነይሩ ሕጂ ግን ዝዓበየ ኣቴንሽን ክረክብ እዩ ዱባይ እቲ ብኮናታ ስለተገጢሙ ዘሎ ካልኦት ነቲ ቦታት ክትክእዎ እዮም ስለዚ ኢማራት ክትገብር ሕጂ ብዝበርትዐ መልክዕ ናብ ቀይሕ ባሕሪ ንክትመፅእ ክትፅዕር ካብቲ ቀደም ትገብሮ ዝነበረት ንላዕሊ ዝበርትዐ ፃዕሪ ክትገብር እያ ኣብ ሱዳን ይኹን ኣብ ኤርትራ ይኹን ኣብ ካልእ ቦታታት ሕጂ ከም ኤርትራ እንታይ ኢና ንብለ ኢራን ፅቡቅ ጌራ ነቲ ኩነታት ከተዳኽሞ ክትክእል ኣለዋ ጥራይና ክንብል እምበር ኣብዚ ሕጂ ንሪኦ ዝነበርና አንተ እንታይ ሪኢኩም ፀኒሐ ምስ ኣሜሪካ ዘለና ዝምድና ብዝበርትዐ ክኸይድ እዩ ምስ እስራኤል ዘለና ዝምድና ብዝበርትዐ ክኸይር እንታይ ማለት እዩ እዚ እንታይ ማለት እዩ እንድሕር ኢሎምካ ንፁሪት ማለቱ ንሳቶም ዝብሉ ዘለዉ ብዘይ ናይ ብዘይ ኣሜሪካ ሲ ዝኾነ ነገር ኣይንገብርና ንእስራኤል በቲ ዘለናዮ መሊስና ከነበርታ ኢና ናይ እስራኤል ኣጀንዳ ድማ ፈሊጥና ኣለና ኣብዚ ከባቢ ስለዚ ኩሉ ንሪኦ ዘለና እቲ ኣብ ከባቢና ዝግበር ኩነታት ናይ ምኽባት ተኽእሎ ናይ ምብርታዕ ተኽእሎ እናዓበየ ክኸይድ እዩ ኣብዚኣ ካልእ ቨርሽን እውን ኣላታ ንብልፅግና ኣሜሪካ እውን ኣብዚ ከባቢ እዚ ኢዳ ክትእቱ ከም ትኽእል ምስኣቶም ኮይና ንዝብል ኣብዚ ሓደ ሰብ ክሕግዘን ንኽእል ነታ ጉዳይ ሌትስ ሃቭ እስከዚያ ስምዖና እዩ ናይ ኣሜሪካ ኢንተረስት ኣብዚ ቦታ እዚ እንታይ ክኸውን ይኽእል እቲ ዘኒ ኩነታት ተዘሪጉ ናብ ሙሉእ ህውከትን ውግእን ተተቐይሩ ኢትዮጵያ
ናብ ኢንቨስትመንት ዘይትምቹ ነቲ ናይ ኣሜሪካ ኢንተረስት ዘይተሳኻ ስለ ትኸውን ነዚ ጉዳይ እዚ ኣይደልዩን ኣሜሪካውያን ውግእ ክህልዮ የብሉን ክብሉ ከለውስ እዩ ብቐንድነቱ ናይ ኢትዮጵያ ኩነታቱን ብደንብ ስለ ዝግምግምዎ ሕዚ ኣብ ኢትዮጵያ ዝውላዕ ኩናት ነቲ ዓዲ እውን ኣብ ሓደጋ ክእትዋ ስለ ዝኽእል ክብትና ስለ ዝኽእል ሞ ምስቲ ዝብለካ ዝጠቐስክዎ ብሄራዊ ረብሕኦ መታሓሒዝካ ውግእ ክህልዎ ኣይደልዩን ማለት እዩ ኣሜሪካውያን ብርግፀኛነት ውግእ ክህልዎ ኣይደልዩን ናብ ቱርኪ ክትመጽእ ከለኻ ቱርኪ ብክልተ መንገዲ ያውዚ ሓደ ዘይናቕ ኢንቨስትመንት ኣለዋ ኣብ ኢትዮጵያ ስለዚ እቲ ኢንቨስትመንት ንሱ ሴፍ ኤግዚት ዘይገራትሉ ወይ ገለ ዘይኮይኑ ክትከስር እያ እቲ ናይ ህዝቢ ውግእ ከቢድ ስለ ዝኸውን ትቅድም ዝነበረ ኣብ ትግራይ ተሓፂሩ ዝነበረ ውግእ እዩ ስለዚ ትግራይ መስዋዕቲ ጌርካ ካሊእ ዝሓሸ እዩ ነይሩ ሕዚ ዝግበር ውግእ ኣብ ትግራይ ፅራሓ ዘይኮነስ ብዝበለፀ ኣብቲ ናይ ኢንቨስትመንት ማእኸልና ዝብልዎ ኣብቲ ኣዲስ ኣበባ ኣካባቢ ምሓር ኣለካ ዋላ ናብ ኦሮሞ እውን ምልውዕ ስለ ዘይተርፍ እዚ ሓደ ዘገድሳ ነገር እዩ ቱርኪ ማለት እዩ ካሊእ ቱርኪ ኣብ ቀይሕ ባሕሪ ኢንተረስት ኣለዋ እንደገና ከዓ መናሓንሕቲ እውን ኣለዋ ስለዚ ኢትዮጵያ ትገብሮ ብፍላይ ምስ ቀይሕ ባሕሪ መሓዝ ምስ ናይ ሶማሊላንድ ብፍላይ እቲ ናይ ሃገርነት ተፍልጦ ምስዚታት ተታሒዙ ክተረጋግፅ ረብሓ ስለ ዘሎ ኢትዮጵያ በዚ መንገዲ እዚ ክትከይድ ኣይትደልን ማለት እዩ ካሊእ ፖለቲካሊ ጂኦፖለቲካል ተበጉሳ ማለት ዝኾነ ኮይኑ ግን ውግእ ከም ዘይድሊ ልዑል ፅዕንቶ ገይሮም ከምቲ ዝበልካዮ መገሲኦም ግን ዝተፈላለዩ ኣብቲ ውግእ ዘይምላይ ግን ከዓ ሓደ እዮም ማለት እዩ ዋላ ቱርኪ ትኹን ዋላ ኣሜሪካ ንሶም ብግልፂ ስለ ዝመፁ እምበር ካልኦት ዓድታት እውን ትውግእ ከም ዘይድሊ ብፍላይ ናይ ኣፍሪካ ዓድታት ፅዕንቶ ይገብርሎ ብርግፅ ናይ ኣሜሪካ ተልእኮ እውን ክህልዎ ይኽእል ዝኾነ ኮይኑ ግን ብርቱዕ ፀቕጥታት ኣሎ መንግስቲ ኢትዮጵያ እቲ Some breaking news coming in right this minute. UAE Saudi leaders discuss Iran attacks in second call since the West Asia conflict started. So that's the latest coming in at this point as we monitor what's been happening as the tensions escalate. The Saudi Crown Prince and the Emirati President in fact discussed Iran's retaliatory strikes on the Gulf and expressed solidarity and sympathy in that second call since a public row in late. እንታይ ሰሚዕና ኣብዚ ኣብ መንጎ ኢማራትን ስዑድያን ብቴሌፎን ርክብ ከም ዝተኻየደ እቲ ዝግበር ዘሎ ኩናት መበል ካልኣይ ግዜ ብቐጥታ ብቴሌፎን ክራኸቡ ከም ዝኽኣሉን ኣብ መንጎ ክልቲኦም ዘሎ ኩነታት ድማ ዝምድናታት ናቶም ንክሕይሉ ወይ እውን ንክቀራረቡ ክገብሮም ዕድል ይፈጥር ከም ዘሎ እቲ ኩነታት እቲ መጥቃዕቲ እናበርትዐ ዝኸይድ ዘሎ ናይ ኢራን እቲ ኩናት እናበርትዐ ዝኸይድ ዘሎ ንክልቲአን ሃገራት ንክቀራረባ ብሓደ ኮይነን ሽግረን ንክፈትሓሉ ዝኽእላ መንገዲ ኣፍ ደገ ክኸፍተለን ከም ዝኽእል እዮም ዝብሉ ዘለዉ but this is ኣነ ክሪኦ ከለኹ ናኢቭ እዩ ከምዚ ኣናኢስካ ዝርአ ዳ እምበር ክኸውን ዘይክእል ወይ እውን ኣብ ሎንግ ተርም እዚአን ክልቲአን ሃገራት ተገራጫዊ ረብሓ እዩ ዘለወን ማለት ተመላላኢ ረብሓ እንተለካ ኢኻ ተረዳዲእኻ ገለ ጌርካ ክትከይድ ትኽእል ኣብዚ ኣነ ዝሪኦ ዘለኹ ግን ተገራጫዊ ረብሓ እዩ ዘለዎ ምክንያቱ ተመሊስና ኣብዚ ክንሪኦ ከለና ስዑድ ዓረብ ክትገብሮ ትደሊ ዘላ እቲ ኢማራት ኮይናቶ ዘላ እዩ ቁጠባናቶ ናኦሚ በሎ ወላቲ ናይ ቱሪዝም ኢንዱስትሪ ናይ ቴክኖሎጂ ሴክተር ናይ ካል ናይ ኮንፈረንስስ ናይ ላጀሪ ገለመለ ኩሉ እቲ ስዑድ ዓረብ ኣነ ኣብቲ ቪዥን 2030 ቪዥን 2040 ዝብልዎ ዘሎ ክገብርዎ ዝደልዩ ብምሉእ ኢማራት ኮይናቶ ዘላ እያ ስለዚ ኢማራት ስዑድያን ኢማራትን ማዕረ ኮይነን ክቕፅላ ከቢድ እዩ ማዕረ ኮይነን ክልቲአን ክቕፅላ ከቢድ እዩ ምክንያቱ እቶም ካምፓኒታት ቀደም ንዱባይ ድመርፃ ዝነበራ ስዑድያ እውን ክመርፃ እየን ስዑድያ ድማ ሌቨሬጅ ኣለዋ 40 ሚሊዮን ዝኾን 36 ሚሊዮን ዝኾን ህዝቢ ዝቕመጥ ሃገር ስለ ዝኾነት ዓብ ዕዳጋ እዩ ስለዚ ነቲ ዕዳጋ ውጭ ዋዳ ናቶም ተጠቒሞም ንብዙሓት ካምፓኒታት ናብኦም ከምፅኡ ክፍትን እዮም ናብ ኣፍሪካ ዝበፅሐ ህዝቢ እናዓበየ ዝኸይድ ዘሎ ቁጠባናቱ ድማ ድሓን እናኾነ ዝኸይድ ዘሎ ኣፍሪካ እዩ ኣፍሪካ ድማ ምስቲ ናይ ትራንስፖርቴሽን ፀገም ዘለዎ ናይ ሎጂስቲክስ ካብ ንዱባይ ክኸይድ ናይ ሓደ ተወሳኺ ሰዓት ዝኸይድ ኣብ ጅዳ እንድሕር ኮይኑ ሓደ ዓብዪ ኤርፖርት እንድሕር ገይሮም ንትራንዚት ዘድሊ ብምሉእ ነዚ ቁጠባ እዚ እውን ንዱባይ ቻለንጅ ክገብሮ እዮም ስለዚ ብምሉእ እዚ ንዛረበ ዘለና ንኤርትራ ናይ ብሓቂ ኣብ ፕራይም ቦታ የምፅእ ኣሎ ኤርትራ ኣብ ኣዝዩ ኣገዳሲ ቦታ ትመፅእ ኣላ እዚ ማለት ግን ኣብ ኣገዳሲ ቦታ እንድያ ነይራ እቲ ኣገዳስነት ናይቲ ዘለናዮ ቦታ ካብቲ ዝነበረ ንላዕሊ ክውስኽ ከም ዝኽእል እዮም ዝነግሩ ዘለዉ እዚ ማለት ግን ንዓና ጥራይ ኮነ እቲ ኩነታት
ካልኦት ጸላእቲ ካልኦት ነትናትና ጸጋታት ዝደልዩ ድማ ብመልክዕ ክርዩና ክፍትንዮም ስለዚ this situation is going to create many things ዋላ እውን ሕጂ ኣብዚ ቀረባ ግዜ ዝግበር ተደይራና ኣብዚ እውን ትሪእዎ ዘለኹም እቲ ኩነታት ናይቶም ሑቲ እውን ኣብ ግምት እቱ ወይ ዝበሃል ዘሎ ሑቲ ዝበሃል ተመፅኡ እንታይ ክኸውን ናይ ሑቲ ፀወታ ኣብ ግምት ተይቲኻዮ ንቀይሕ ባሕሪ ክሳዕ ክንደይ ከካብዶ ከም ዝኽእል ስለዚ እዚኣ ሕጂ ንሪኣ ዘለና መድረኽ ኤርትራ ናይ ብሓቂ ብብልሒ እንተተፃዊታታ ዝበለፀ ውፅኢት ሒዛትላ ክትወፅእ ትኽእል እያ ኣብ ኤርትራ ግን ግብፂ ዝበሃል ካሎ ካል ሃገር التعاون الاستراتيجي مع اريتريا في شتى የግብፁ ከኤርትራ ጋራ በተለያዩ የስትራቴጂክ እንቅስቃሴ ጋራ ተያይዞ በሚያደርጉት ጉዞ المجالات وارساء اشارات በተለያዩ ጉዳዮች ላይ كمستدامه بين البلدين استقبال الرئيس عبد الفتاح السيسي በሁሉም ጉዳዮች ላይ ከኤርትራው መሪ ጋር ከኤርትራው ሀገር ጋር በአጠቃላይ ግብጽ ትሰራለች جانبان على تعزيز العلاقات بين البلدين وكذا حتى إنجاز مشروع الاستقلال الوطني الإريتري وبعد التحرير ساهمت مصر في وخاصة في ضوء أهمية منطقة القرن الإفريقي ودور إريتريا በተለይ ለግብጽ የአፍሪካ ቀንድ አካባቢ ያሉ ሀገሮች በጣም ወሳኝ ከመሆናቸው አኳያ ኤርትራ ደግሞ ልዩ ቦታ አላት وما لذلك ኤግዛክትሊ ብልጽግና ኤርትራ ምስ ግብጽ ዘለዋ ዝምድና ክዕብዶም ይዝደሊ ብፍላይ እዝን ንዑድ መስሉ እንታይም ዝብሉ ኤርትራ ንግብጽ ትገዝእ ኣላ ኤርትራ መንግስቲ ኤርትራ መጋበርያ ናይ ግብጽ ይብሉ but ግብጽ knows very well ኤርትራ እዚያ ገዳሲት ሃገር ምዃና and this is nothing surprising ፍሉይ ነገር ዘገርም የብሉ ወላ ዘደንጹ የብሉ ወላ ዘስደምም የብሉ ኤርትራ ኣዝዩ ኣገዳሲ ዝኾነ ስትራቴጂካዊ ቦታ ስለ ዘለዋ ግብጽ ኣብ ልዕሊ ኢትዮጵያ ዘለዋ ፀገም ኣብ ግምት ኢቲኻ ምስ ኤርትራ ክሰርሕ ግድን እያ ክደሊ ስለዚ እቲ ናይ ኤርትራ ኣገዳስነት እናዓበየ ኣብ ዝኸደሉ ዘሎ ተደላይነት ናይ ኤርትራ ድማ ብውዩ ዝዓቢ ንኣብነት ኣብ ቀደም መንግስቲ ኤርትራ ወይ እውን ሃገር ኤርትራ ኖርማል እንዳለ ሓንበይናያ ዘላ እኮ ዝተነፀለት ሃገር እያ ኣበይ ከይትኸደና ዝብለታ ኣረዳዳ ነይሩ ሕጂ ግን እቲ ቦታ እቲ ቀይሕ ባሕሪ ሬሌቫንስ ናቱ ተደላይነት ናቱ ኣገዳስነት ናቱ ካብቲ ናይ ቀደም ብዝበርትዕ ደረጃ ኣብ ዝኸደሉ ዘሎ ነቲ ጉዳይ ናይ ኤርትራ ሸለል ክንብለ ኣለና ዝብል ሓይሊ የለን ሕጂ እቲ ቅድድም ኣበዩ ኤርትራ ዘለዋ ፀጋብ ኢላ ኣሎ ልኡላውነታ ዓቂባ ኣላ ኩሉ ነገራታ ገይራ ኣላ እቲ ብጎረቤትና ዘሎ ብልፅግና ግን ብዋጋ ናይ ኤርትራ በቲ ስትራቴጂካዊ ኣጠቃቅማ ናይ ኤርትራ እዩ ዋጋ ዕዳጋ ክገብር ዝፍትን ዘሎ ብትክክል ከመይ እዮም ዝብሉ ኣብ ቀርኒ ኣፍሪካ ስለ ዘለና ንዓናኻ ቀረባ ስለ ዝኾነ እቲ ጉዳይ እቲ እዚ ጉዳይ እዚ ንዓና እውን ይምልከተና እዮም ዝብሉ ዕፅር ኣቢሎም በቀጣይ በሚመጥናት አህጉራዊና ዓለም አቀፋዊ መድረኮች በተለያዩ መስኮች እዚህም ጥሩ ተሳትፎና ጥሩ ልምድ ያገኛቸው ሀገሮች ጋር በቅርቡ በደቡብ አፍሪካ ላይ በጣም የተወሳሰበ የፖለቲካና የሴኩሪቲ ሁኔታ ውስጥ እያለፈ በመሆኑ ብዙ ሀገሮች ከሩቅ መጥተው እኛ ፍንጫ ላይ የደህንነት አቅማቸውን ለማሳደግ ከጎረቤት ሀገሮች የካምፕ ኪራይ ተከራይተው ባህር ኃይላቸውን አየር ኃይላቸውን አስፍረው ብሔራዊ ጥቅሞቻቸውን በሁሉም ሪጅን ኤክስቴንድ ለማድረግ ስራ እየሰሩ ባሉበት ወቅት እኛ እዚህ ቁጭ ብለን አፍንጫችን ስር የሶማሌ ፓይረሲ ወይም ኤኒ አዘር ፓይረሲ አንድ የንግድ መርከባችን ላይ ጥቃት ቢያደርስ መፍትሄ የምንሰጥበት ባነትና በኢትዮጵያ ላይ የተጫነው ስውሩ ግብር ኢትዮጵያ ከ1986 ጀምሮ የከፈለችው ቢሊዮን ዶላሮች ኪሳራስ ምን ይመስላል? በ1985 ዓ.ም ኤርትራ ነፃነቷን ማግኘቷን ተከትሎ ኢትዮጵያ በዓለም ላይ ከፍተኛ የህዝብ ቁጥር ያላት የባህር በር አልባ ሀገር ሆናለች። ይህ ታሪካዊ ክስተት ዝም ብሎ የካርታ ለውጥ አይደለም። በእያንዳንዱ ዜጋ ኑሮ ላይ የተጫነ የማይታይ ቀንበርና የኢኮኖሚ ደም ስርን የቆረጠ መዋቅራዊ ቅጣት እንጂ። ዛሬ ኢትዮጵያ የባህር በር በማጣቷ የምትከፍለውን ስውር ዋጋ እንገልጣለን። ስውሩ ግብር ምንድን ነው? አንድ ተራ ዜጋ ከም ትሪእዎ ዘለኹም እዛ ዘረባ እዚኣ ድማ ብተደጋጋሚ ዝጥቀሙላ ዘለው ዘረባ እሳ ድማ ኢትዮጵያ ኣብ ደገ ባሕሪ ስለ ዘይብላ ትኸፍሎ ዘላ ዋጋ ብምባል 35 ቢልዮን ዶላር ዲ ወላ 35 ሽሕ ዶላር ንዓመት ንነፍሲ ወከፍ ዜጋ ኣብ ደገ ባሕሪ ንምጥቃም ንኸፍሎ ዘለና ኢና። እዚ ድማ ንጅቡቲ ንኸፍሎ ስለ ዘለና ኣይኮነን ዝሕምመና ዘሎ ኤርትራ ካባና ናይ ኤርትራ ወደብ ናትና ዝነበረ ስለ ዝኸሰርና ኢና ብምባል ነቲ ቁጠባዊ ፀገም ዘሎ ኣብቲ ዓዲ ዓብይ ቁጠባዊ ፀገምን ሽግርን ገጢምዎም ስለ ዘሎ ንዕዑ ናባና ከፀግዑ ወይም ዝፍትኑ ዘለው። ስለዚ እዚ ጉዳይ እዚ ብተደጋጋሚ ንሰምዖ ዘለና ኣርእስቲ ኮይኑ ንኤርትራ በጃ ጌርካ ብግዳይ ናይ ኤርትራ ፖለቲካ ተስተኻኸል ምፍታን ከምኡ ድማ
نتزلك تسعنوتاتن شجرن حيسكا نعو بواقع إيرترا كتفتحو مفتان كاب جزينا بجزي نسمعو زلنا تاكتيكيو مبار كم ندحرو خوينو إيرترا دما نزو كنتات زي أقالي لاكترية تخلنيا سلازي in time زولو زولو Ethiopia loses 19 to 31 billion every year. Ethiopia loses about 39 billion every year due to being landlocked. This equals to up to 23% of GDP. I can't believe. كاب 19 بليون عامت نخسر يوم زبلو. أبتو وده بجبتكنا 1 بليون نخفلنا عامت يوم زبلو. I don't understand it قصري مهان أب كالنا حسخادو أب قصر كت أخوينكا بزخونة كم تريوزر لهم نتي زلو نجارات دراماتايز ديركا ناب كوينات جس كان موسادو زجبر زلو قعزيو again كاب كل دما نبيرترا تارجت زخونة متقعت نرلنا زون أقاليلكا أنا إسكا كروزي بلو كويني سمعنا نعن هذا يزي زوجي هذا نا إثيوبيا ميديا سلوزبالي يكونن دارجا بمولو مابت ميديا زنوت فزلو هذا دعر هذا النامسة نيرترا قداي مقبار كم هذا هوبي نايتي سرعات كوينو زلو يابزوان زي there was this أبي الله مسيلكم هذا بزي لم أنا متى زلو سمعوه يا إثيوبيان يا بحر بتاعت أنا تقرأ حزب ይሄን ያደርጋል ብዬ አላምንም ፐርሰናሊ ማለት ነው ስለማቆዝ ቀደም ሲል የሚገለጽ ስለሆነ ማለት ነው ግን ደግሞ ይሄ የፈረሰው የህወሓት ቡድን ጽምዶ ብሎ ሲል የኢትዮጵያን የባህር በር ጥያቄ አልቀበልም ማለት ነው ምን ማለት ነው እስኪ እሱን እናስ የኢትዮጵያን የባህር በር እንድታጣ ያደረገው ይሄ ቡድን ነው ከጅምሩ ሲመጣ 83 ዓመተ ምህረት ወደ ስልጣን ሲመጣ ያኔ በቂ ምክንያትና በቂ እድል በቂ ምቹ ጊዜ ሆኖ ቢያንስ ኤርትራ ሀገር ሆናለሁ ብሎ ህዝቡ ከመረጠ ሀገር የመሆን መብቱ ይረጋገጥለትና ኢትዮጵያ ግን የባህር በሯን ክፍት ማድረግ ነበረበት ግልጽ ነበር 83 ዓመተ ምህረት ኢሳያስ አፈወርቂና መለስ ዜናዊ ሲነጋገሩት የኢሳያስ ንግግር በትግርኛ ሰምቼዋለሁ የመለስም የአሰብ ወደብ ኢትዮጵያ በነፃ እንድትጠቀም ይላል እንዴት ብሎ ነው በነፃ ስለሚገባትና ስለሚመለከታት ነበር ያኔ በነፃ እንድትጠቀም ያደረጉት ስትራቴጂካሊ ኢትዮጵያን የማዳከምና ኤርትራን ቀጣይነት ያለው የኢትዮጵያን ስትራቴጂክ ጠላት ሆና እንድትኖር ተደርጎ የተሰራ ነው ያኔ ሲጀምር ኤርትራ ራሷን ተፈጠረ የተደረገ ሕጂ እንታዩ ዝብል ዘሎ ከም ትሪእዎ ዘለኹም ነቲ ሕቶ ናይ ኣብ ደገ ባሕሪ ምስ ምንታይ የተሓሕዝዎ ኣሎ ኣብዚ ምስ ፅምዶ ተጋሩ ወይ እውን ህወሓት ምስ ኤርትራ ፅምዶ ክብል ከሎ ብልፅግና ኣብ ኣዲስ ኣበባ ኮይኑ ናይ ኢትዮጵያ ኣፍ ደገ ባሕሪ ኢሉ ኣብ ዝዛረበሉ ዘሎ እንታይ ማለት እዩ ባዕሎም ኮይም ነቲ ሕቡእ ኣጀንዳኦም ዝነግሩና ንዛቶም ኣብ ደገ ባሕሪ ብሰላማዊ መንገዲ ክንረክብ ኢና እዮም ዝብሉ ዘሎ ፅምዶ ድማ ክልተ ህዝቢ ብሓደ ንክነብሩ ዝግበር ዘሎ እዩ ስለዚ ኤርትራን ህዝቢ ትግራይን ህዝቢ ኤርትራ ስለ ዝፀመደ ናይ ብልፅግና ናይ ኣፍ ደገ ባሕሪ ሕልሚ ብሰላማውን ብዲፕሎማስያዊ መንገዲ ብኸመይ ዝገራጭዑ እንድሕር ኢሎምካ ነው ኩናት ክንገብርን ወሪርና ክንሕዝን ስለንደሊ ዘለና ነቱ ክንወሮ ንዘሊ ዘለና ኤርትራ እቲ ናይ ትግራይ ሓይሊ ፅምዶ ዝብሉ እዚ ህወሓት ዝብልዎ ስለምንታይ ምስኣቶም ይፀምድ ሰላም ይገብር ዝብል ዘረባ ኢና ንርኢ ዘለና እዚ ኸ እንታይ ዘርእየካ ኣገይን ዋላ እቲ ምሕሳብ እውን ኣወል እኳ ነጊርዎም ነይሩ ኣወል ኢልዎም ክሕስቡ ከለውስ ኣይማኽሩን እዮም መን እንታይ ከም ዝብል ኣይማኽሩን እዮም ኢሉ ኩሉ እቲ ኣጀንዳ ናቶም በቲ የበግስዎ በቲ የፍርስዎ እዚ ሃገራዊ ቴሌቭዥን እዩ ኣብ ሃገራዊ ቴሌቭዥን ዝዘረብ ዘሎ ዘረባ ኢና ንርኢ ዘለና ኖርማሊ ኣብ ሃገራዊ ቴሌቭዥን ትዝረብ ከም መርገፂ ናይቲ መንግስቲ ጌርካ ክትዛረበሉ ትኽእል ኢኻ ምክንያቱ ናይቲ ኣፍ ናይቲ መንግስቲ እቲ ሃገራዊ ቴሌቭዥን ዝበሃል እዩ ናይ ፕራይቬት ቴሌቭዥን ወይ ናይ ፕራይቬት ሚድያ ትዛረቦ ብፍላይ ናይ ብልፅግና ንዕኡን ክትጥርጥሮ ኣለካ ኢልና እንዲና ግን ንመንግስቲ ክትከሶ ይትኽእል ኢና ምክንያቱ እቲ ፕራይቬት ኢንዲቪጁዋልስ ናቶም ናፃ ድምፂ እውን ክህልዎም ስለ ዝኽእል ከምዚ ኸማና ማለት እዩ ናይ ኢትዮጵያ ግን ፍልይ ዝበለ እዩ ምክንያቱ እቶም ናይ ስርዓት ብልፅግና ኣዳኸርቲ ሰርቲፊኬት ዘለዎም እዮም ካብቲ ምክልኻል ናይ ኢትዮጵያ ካብ ፀጥታ ናይ ኢትዮጵያ ሓበሬታ ዝመፅኦም እዮም ስለዚ ዋላ እውን ብቐጥታ መንግስቲ ከምኡ ኢሉ እንተደይበልካ ናይ መንግስቲ መርግፂ ምዃኑ ንክትግምት ግን ከቢድ እዩ ኣነ ንኣብነት ብዛዕባ ኢትዮጵያ ትፍረስ እንድሕር ኢለ ተዛሪበ ሓደ ዕቡት ተዘይኮይኑ ናይ መንግስቲ ኤርትራ መርገፂ ኢሉ ክሓስብ ዝኽእል ሰብ የለን ኦፍኮርስ ተዛዓበደ ክንመልሶ ይንኽእል ኢና ምክንያቱ ኣነ መንግስቲ ኤርትራ ምስቲ ኣነ ዝብሎ ዘለኹ ዘተሓሓዝ ዝኾነ ነገር ስለ ዘይብሉ ከምኡ ዓይነት መርገፂ ይኹን ዝኾነ ይኹን ድሓርካ መንግስቲ ኤርትራ ሓደ ንፁር መንገዲ ኣለዎ መርገፂ ናቱ ዝነግረሉ ሓደ ኤርቲቪ ብዓብዩ ድማ ናይ ፎሬን ፖሊሲ ዝምልከት ተኮይኑ ድማ ብመንገዲ ኣቤክስ ፖስ ብመንገዲ ኣቶ የማነ ገብረ መስቀል ዝወፅእ እዩ ስለዚ ናይ ኤርትራ መርገፂ በይን ይወፅእ ኩሉ ሰብ ይፈልጥ እዩ ኤኒቲንግ ኤልስ ካብ ወፃኢ ዝመፅእ ብፌስቡክ ዲ ብካልእ እንተመፅዩ ንመንግስቲ ዋላ መንግስቲ ኤርትራ ዝደልዮ ክኸውን ክኽእል እዩ ሓበሬታ ግን መርገፂ መንግስቲ ኤርትራ ኢልካ ክትከሳ ይትኽእል እዚ ሕጂ ብከምዚ ንሪኦ
ብኤርቲቪ ዝወፀ ጉዳይ ግን በቲ ኤዲቶሪያል ናይ ሃገር ስለ ዝወፅእ ዘሎ ናይ ኤርትራ መርገፂ ኢልካ ክትከስስ ትኽእል ኢኻ ዋላ እውን ኤርትራ ዲቤት ክትገብር ትኽእል ብዝኾነ እዚ ሓደ ግዜ ስለ ዝገበርዎ ይኮና ንኸስስ ዘለና መዓልታዊ ናብታ ርእሲ ናቱ ተመሊስና እንታይ ዝብል ዘሎ ኣብ 93 ኤርትራ ፕሬዚደንት ኢሳያስ ንኢትዮጵያ ኣብ ደገ ባሕሪ ክትጠቀም ትኽእል እያ ብናፃ ክትጥቀም ትኽእል እያ ክብል ከሎ ስለምንታይ ከምኡ ኢሉ ብናፃ ዝብለና ዘሎ ሲ ናትና ስለ ዝኾነ ድዩ ናትና ከሎ ስለ ዝወሰድዎ እዩ እምበር ከመይ ገይሩ ብናፃ ትብሎ ኢሉ ምሳና ስለተቃለሱታ እቲ ህወሓት ዝበሃል ኣብ ጎኒ ህዝቢ ኤርትራ ኮይኑ ኣብ ጎኒ ሰውራ ኤርትራ ኮይኑ ስለዝተቃለሰ ብሓደ ኮይኖም ድማ ስለተዓወቱ ኢትዮጵያ ንባዕላ ኣብ ጭቆና ነይራ ኢሉ ስለዝኣምን ዝነበረ ዝባሃጉ እምበር እቲ ዝጭቆን ዝነበረ ስርዓት ድማ ስለተሳዕረ ወያነ ድማ ህወሓት ድማ ንባዕሉ ተቃሊሱ ኣዲስ ኣበባ ኣትዩ እግሩ ክተክል ይፍትን ስለ ዝነበረ ንእግሩ ክተክል ምሳኻ ተዋጊኡ ዝመፅእ እግሩ ክተክል ዝፍትን ዘሎ ኣሽሓት ክፈል ናይ ባሕሪ ትብሎን ኢኻ ኤርትራ ንባዕላ እግራ ክትተክል ካብ ዜሮ ትብገስ ነይራ እቲ ናይ ህወሓት ሓይሊ እውን ኣብ ኢትዮጵያ ከመይ ነይሩ ካባና ቁርቢ ሓይሽ ነይሩ ክኸውን ይኽእል እዩ ምክንያቱ መንግስቲ ስለ ዝነበረ ኣብኡ ኣብ ኤርትራ ኤርትራ ሓደ ኣይነበሮን ንሳቶም ግን ማእከላዊ መንግስታዊ ስለ ዝነበረ ባንኪ ነይሩዎም ገለ ነይሮም ኤቭሪቲንግ ነይሩ ስለዚ ብሓፈሻ እቲ ነዚኣቶም ኢልካ ሓለፋ ኢልካ ትገብሮ እውን ከም ሓለፋ ከም ዘይቁፀር ካብ ሓደ ስርዓት ናብ ካልእ ስርዓት ክሓልፉ ከለዉ ኩሉ ነገር ብግምጣል ከንብቦ ዝኽእሉ እዮም ብዝኾነ እዚ እውን ሓደ ካብቲ ዝዛረበሉ ዘለው እዩ ትሕርቃኖም ግን ጥርዚ ይበፅሒ ዘሎ ብፍላይ ፅምዶ ከተፀልሎም እያ ሓቆም እዮም ካክፅለሉ ክርእየኩም እየ አሁን ሻዕቢያ ጋር ሄደህ ስትጠጋ ስትቀመጥ ሻዕቢያ ይሄ ነው እንዴት እንደማይዘገንናቸው ከምሬ ነው እኮ እንዴት እንደማይዘገንናቸው የትግራይ ህዝብ ቢሉ ኖሮ እኮ አንተ አይን ላይ እኮ ይመጣል ይሄ የእህል ጎተራ እንደው የሆነ ደረቋንም ቢሆን በመጅ ፈጭተው እንዳይበሉ ውሃ ጨምሮበት የሚሄድ የጨካኞች ጨካኝ ከዛ ጋር ትቀመጣለህ ጽምዶ ብለህ እናንተም ጨካኝ ስለሆናችሁ ነው ከናንተ ምናልባት ከሻዕቢያ በላይ አሁን ቲፒኤልኤፍ ጨካኝ ይመስለኛል ሳይው ኩሉ ዘዕፍሮ ዘሎ ህዝቢ ትግራይ ምስ ህዝቢ ኤርትራ ፅምዶ ስለ ዝበረፀ እዩ ፅምዶ ናይ ሰላምን ፅምዶ ናይ ምርድዳእን ናሓዋሩ እናተባህላዕና እናተናኸስና ወይ እውን ብዝተፈላለየ መንገዲ እናተባሃስና እቲ ህዝቢ እናተተፋነነ ክነብር ኣይኮነን ስለ ዝበለ እዩ አሚን ዲስ ቴልስ ዩ ኤቭሪቲንግ ኩሉ ክትፈልጦ ዘለካ ብዛዕባ ኣብ ሰሜን ዘሎ ህዝቢ በዚኻ ትፈልጥ ኣብ መንጎ ኤርትራን ኢትዮጵያን ክሳብ ሕጂ ኣብ መንጎ ትግራይን ኤርትራን ወታደራዊ ፅምዶ ኣይሰማዕናን ክሳብ ሕጂ ብሓደ ኮይኖም ተዋጊኦም ኣይሰማዕናን ብግምጣሉ ብልፅግና ሓገዝ ናይ ወታደራዊ ሓገዝ ናይ ኤርትራ ቅድሚ 3-4 ዓመት ሓቲቱ ነይሩ ናው ሓደ ኬንያዊ እቲ ኦሮሞ ኬንያዊ ከምኡ ድማ እቲ ኦሮሞ ኢትዮጵያዊ ብዶብ ተራኺቦም ክነግዱ ከለዉ ፀገም ኣይኮነን ብጋምቤላ ኣብኡ ዘሎ ህዝቢ ጋምቤላን ናይ ደቡብ ሱዳን ክራኸብ ከሎ ፀገም ኣይኮነን ሶማሊ ክራኸቡ ከለዉ ፀገም ኣይኮነን ዓፋር ኣብ ጅቡቲ ዘሎ ኤርትራ ክራኸቡ ከለዉ ፀገም ኣይኮነን ፎር ዋትኤቨር ሪዝን ምስ ኤርትራ ክራኸቡ ከለዉ ግን ክሳዕ ክንድዚ ሰይጣናዊ ተግባር ገይሩ ይዛረብ ኣሎ እዚ እንታይ ዘርእየካ ኣብ ሰሜን ዘሎ ህዝቢ ሓድነት ተፈቲሩ ብፍላይ እዛ ኣብ ሰንኮፍ ዘላ ብልፅግና መወዳእታኣ ከም ዝኣኸለ እዩ ዝንገር ዘሎ ግን እቶም ተጋሩ ከምቲ ንሱ ዝደልየ ኣይኮነን ከምቲ ንሱ ዝግዕሮ ዘሎ ዘይኮነስ ንፅምዶ ፅቡቅ ገይሮም ተረዲኦም ኣለዉ እቲ ዝሕዝን ክፋል ድማ እቲ ፅምዶ ዝበሃል ካብቲ ንሱ ዝፅበዮ ካብቲ ንሱ ዝፈርሆ ዘሎ ንላዕሊ ዝኸይድ ኣሎ ሻዕብያ ኮንካ ዝፍታሕ ነገር የለን እንተንብል እንታይ መኾንና ኢልኩም ሕሰቡ ከምኡ ጌርና ንሕሰቡ ፅምዶ እንተዘይንፈጥር ቀስናልና እናተናበብና እንተዘይንኸድ ኣብዛ ሕዚ እዋን ኢትዮጵያ እውን ኣይትገድፈናን ምክንያቱ ኢትዮጵያ ኣብ ዝኾነ ይኹን እዋን ቅልፅምና ተርኒዑ ብጉልበትና ብቅልፅምና ኣሸኒፍና እያ ንትግራይ እንተነኽየስ ኣይነብርን ኢላ እንተዘይኮይና ኢትዮጵያ ትበሃል ዓዲ ኣብ ዝኾነ ይኹን እዋን ትገድፈና ዓዲ ኣይኮነት እዚ ሞንሓዝ ስለዚ ኢትዮጵያ ብኢትዮጵያ ወገን ዘሎ ቦርደርና ኩሉ ግዜ ሓዊ ምስተኣጎደሉ እዩ ስለዚ ምስ ኤርትራ ፅምዶ ዘይገበርና እንተንኾን እንታይ ምኾንና ብኤርትራ ወገን ዘሎ ቦርደር እውን 1,100 ኪሎ ሜትር መናእሰይና ክነቕምጠሉ ነርና ድፋዕና ክንኩዕተሉ ነርና ፅምዶ ዝበሃል ምስ ሻዕብያ ኮንካ ዝፍታሕ ነገር የለን እንተንብል እንታይ መኾንና ኢልኩም ሕሰቡ ከምኡ ጌርና ንሕሰቡ ኣይለ ደደቢት ኤግዛክትሊ ትክክል ዝኾነ ዘረባ እዩ ትዛረብ ዘሎ ኤግዛክትሊ ተጋሩ
I mean, it's very, very simple logic. Rocket science ከሆነ ይግቦን ይዚ ንተጋሩ ጽምዶ ስለምታይ ከም ዘገድሶም ንጹር ዝኾነ ዘረባ ኢና ንሰምዕ ዘለና ኣብዚ ነቲ ጽምዶ ንምብትታን ዝግበር ዘሎ ዝተፈላለየ ዕላማ እንዲ ዘሎ ፍላይ ህወሓት ታርጌት ንምግባር ማለት እዩ ዳደር የስልጣን ዘመን ሊያበቃ መቃረቡን ተከትሎ ህወሓት የክልሉን አመራር ቦታ በኃይል ለመቆጣጠር እየጣረ ነው ሲል ውድብ ናጽነት ትግራይ ገለጸ። በትግራይ ክልል የሚንቀሳቀሰው ተቃዋሚ ፓርቲው ሊቀመንበር ዶክተር ደጀን መዝገብ ሕጂ እንታይ ኢና ንርኢ ዘለና እቲ ትግራይ ዝበሃል እዚ እንዲዩ ከም ንሪኦ ዘለና እንታይ ይብል ፀኒሑ ሃይለ እቲ ዶብ ናይ ኤርትራ ናይ ትግራይን ትሪእዎ ኣለኹም ኣዝዩ ነዊሕ ዶብ እዩ ዘለና ምስ ኢትዮጵያ ድማ ከምኡ ስለዚ እዚ ኩሉ ዶብ ናይ ኤርትራን ትግራይን ሰራዊት ናይ ተጋሩ بسمين بمول تدوب كعصو كخللهم بدبوب سراويت ناتهم ابدوب كهون الله كم دما بعفار سلازي ازي سوسايدال ميشن كبيد ياخذ قبره بقمت قالوا صمدو سلو زغبرو ناي سمين دوب كا غديف كايلخا ترغاغي كالخا بسمين مالتي ኤርትራው خدا انت يربح اوف كورس انا دما ناي تግራይ دوبنا كفيلاوي عرفت له مالتي ناتنا دفاع يحلولنا سلازلو يكون ناتهم حغراو ربحاون سلازغنه ناتهم بهراو ربحاون سلازغنه نساتهم نفسهم كحلو قلو ناتنا حلوا دما ولا انت دي غدله عناون ازيو اقداسي عرفتك بنا زغل كنتاتيو سلازي صمده مالت حقو ينبلصكنا كعبدو حردما سسعد هاي اليون ينبر تا صمده تبال لمانم عنا يرتراين تطقمنا لمانم عنا يتطقمنا مغنياتو هايلن تاي بتصني اذا اثيوبيا تبال حنصا بنحورون كل غزي عنا نتغارو اطفيا بناتنا طفاتيا نحنا كنحيل ايتدلينانيا يبلصنيو بقمت قالوا نعنا نتايزي اتي بيتي بلصقنا زبال اكزاكت النزان سوز بلا زلو اثيوبيا 4 كيلو زبال ኤርትራ ተዳኸመት ሃገር እንተደይ ተዳኺማ ድማ ሙሉ አተኩሮናታ ወታደራዊ አቅምናታ ኣብ ግንባር ኮፊል መንሰያ ኣብ ግንባራት ክበሊ ዝደሊ ዳምበር ኤርትራና ምዕባለን ኣብ ግዝጋሰን ክትከይድ ዝደሊ ይኮነ ስለዚ ኤርትራ ክልተ አገደስ ምዕባለታት ገራላ ሓደ ምስዝ ብትግራይ ጽምዶ ገራላ ካልኣይ ድማ ምስዝ ብዓፋር ጽምዶ ገራላ ክልቲኦም እዚኦም አገደስ እዮም ክልቲኦም ድማ መዳወብትና ሶም እዞም ክልተ ክልላት እዮም ንዓና ብመሬት ዝረኽቡና some extent maybe ኣምሓራውን ኣብ ጥቃና እዩ مزياتهم دما اتصمدو نحجي نزي زولو بوليتيكا مسجدلات راديكونس نحوارو شجرنا اثنان مفتاح نحوارو كتعملنا زغلي كينو حليفنا دما اتغريو صنعنا ابقرنا افريقيا زولو كنتاتون اتي صمدو زبال زولو نعنا ازيا قداسي من السودان زلنا صمدو من السعوديه زلنا صمدو ازيا قداسي من يمن ون مسحوتي صمدو يبلنا ولا سلام يبلنا كنبل خلينا قد كلتينا دما نرداداينا سلامتاي نردادا ابزي غداينا ناتوننا هنا ساتهم دما ابزي غداي ماتون حديكنا نات علامه زلوي ስለዚህ ሑት ፊትና አለው ማዓት ሮኬታትን ድሮናትን ከም ዘሎ ንፈልጥ ግን ኤርትራ ፊትላ ኤርትራ ድማ ابزي غداي ኢዳ ዘይትቱ ምዃና ስለትፈልጥ ሪስፔክት ኣለና እዚ ሓደ ካብቲ ኣብ ጉርብትናና ጽቡቕ ዝኾነ ካይዳ ኣለና ስለዚህ ትንኮ ፈተናናትና ዘሎ እዚ ተላኣኺ ዝኾነ ኣብ ደቡብ ዘሎ መራዒው ንዑ ድማ ክንጥንቀቐሉ ኣለና ካብ ግብጽ ዘለና ዝምድና ድማ استراتيجيكاوي من مللا زلوي ساتهم بسمين مقصار لهم بدبب دما نحنا مقصار لنا قبل علي دما اثيوبيا نعاتاتهم بغرورهم كتحزم تخليا نحنا قد بزخونه كتحزنا سلازي تخلنا يرترا حسكات رايو ني اثيوبيا خغبر زخل كسعر زخلو سلازي بكل مولو ኤርትራ ጽቡቕ ዝኾነ አካይዳን ጽቡቕ ዝኾነ መድረኽን ከጋጥማ ከም ዝኽልና ንርኢ ዘለና እታ ጽምዶ ነዞም ዳብልጽግና ኣይትዕረፉ ስለ ዝበሎም ስምዑ حساب أبا منغو تقرأنا محران زاتا مدنفع زعلم متفوقسو تجميرو أبا منغو حزب تقرأنا محران زاتا عرقن متحبب بارن متنخار زعلم تسفان سلام استسمي حدش تبوقسو تجميرو له إذا من تبوقسو تجميرو له إذا من كسقاس توساق جيتشتن مكل خالن سلام أوزر الرمن متبب عن زعلم مخانو تساتفت تبوقسو مثل دوتشو فيلي أبز قبروك على محتي تقريتهم اتتبقسو أبا منغو كلتو يوم محبر سبات مدرخات زاتن متحبب بارن مفتار زعلم خوينو أدالو تندقفتن من كسقاس في الليليات بزر الربن بنا حبار مرددا أن مفتاح زعلم مخانو يقلصو كم مبرهتهم سب قداي اتسعاري نتنوح وان زغطرة تاريخاون بهلاون طرنا فزلوهم كلت يوم هزبتات سلماو ركباتهم نمحيال كابا قيجتن مرحاقن زعلم ايو تساتفت كم زغلصو اتتبقسو ركبن متحبب بارن متنخار زحقوز مدرخات زاته نمدلاوي قالسالو بخمس عينت نتفتاتا بيلوم دما أبا منغو كلت يوم محبر سبات امنت مهناتن أبا زاد صححبو قدايات هانست زتتات نمكادن تسفاي قبرو أبا واشنطن دي سي زنبر بعلمويا ميديا ألولا سولومون نميديا بزهابو قال
ቅድሚ ሕጂ እውን ሰባትን ውድባትን ንምቅርራብ ዘተን ምድንፋዓን ኣብ ዝግበሩ ንጥፈታት ይሳተፍ ከም ዝነበረ ገሊጹ ተስፋ ንሰላም ነቶም ንሰላማዊ ርክብ ህዝቢ ትግራይን ኣምሓራን ዝሰርሑ ወገናት ዓብዪ ሞራልን ዘተባብዕን ክብል ገሊጽዎ ኣሎ ኣሉላ ኣብቲ ምስ ዶይቼ ቬለ ዝገብሮ ቃለ መሕተቱ ቅድሚ ሕጂ ሰባት ዘቀራርቡ ስራሓት ሰሪሐ ቅድሚ 2 ዓመት ዝተፈላለዩ ውድባት ዝተሳተፍሉ መደብ ኣዳሊና ነርና እዚ ናይ ተስፋ ንሰላም ተበግሶ ዓብዪ ሓይልን ምትብባዓን እዩ እዚ ጻዕሪ ዝክቕጽል ኣለዎ ኢለ ዝኣምን ብፍላይ እቲ ህዝቢ ናብ ጎናዊ ግጭታት ክኣቱ የብሉን ክብል ገሊጹ ኣሉላ ወሲኹ ክልቲኦም ህዝብታት ዘለዎም ናይ ሓባር ታሪክ ኣብ ግምት ብምታው ምትሕብባሮም ብሓፈሻ ጽምዶ ሕጂ ድማ ካልእ ማእዝን ስለ ዝገበረት ኣብዪ ኣሕመድ ተጸለል ጥራይ በልዎ ኣብ መንጎ ተጋሩን ኣምሓራን ዝግበር ዘሎ ጽምዶ ድማ ካልእ ሕማም ርእሲ ንኣቢ ዝኾነ ግን ኣሉላ ዝበሃል ዝተሳተፈቱ ኮይኑሲ ናይ ጥዕና ድዩ ኸማን ኢልካ ክትጠራጠር ትኽእል ኢኻ ግን ጽምዶ ኣብ መብዛሕትኡ ግዜ ናይቲ ህዝቢ ብመን ተበጊሱ ዘይኮነ ንሰላም ዝግበር ስራሕ ኩሉ ምትብባዕ ክግበረሉ ዝኽእል እዩ እዚ ከምዚ ኢሉ እናሃሎ ከሎ ኣብዪ ኣሕመድ ኣብ ትግራይ ጌና ከምዘይቀበፀ በዚኻ ትርኢ ብዕል ደኒና ይግዛእን ናወለዶ ብነውረሉ እምበር በረሉ ጥራሕ ትግራይ ኣይትህልን ኣዶላትና ዓድላትና ኣዶላትና ኣብ ሓዘን ትነብር ሲኢና ደባሲ ኣዶ ኣላትና ፍራዝ ሰዓነት ንብዓታ ህዘንዮ እዚ እጅቲ ኣብ ሓራ መሬት ዝበሃል ዘሎ ናይ ብልጽግና ሰራዊት ወይ ናይ ጌታቸው ረዳ ሰራዊት ኢና ንርኢ ዘለና ስቲል ይቕፅል ከም ዘሎን ከም ትሪእዎ ዘለኹም ነገራት ናቶም መቸም ከምቲ ዘበነ ሰውራ ናይ ኤርትራ እንድያ ኮይና ዘለታ ኢትዮጵያ ሓደ ብወገኑ ብረት ኣልዒሉ ተቆሳተር ወላ በቲ ሓደ ወታደራት የመርቕ በቲ ሓደ ጀነራላት የመርቕ ሓደ ገለ ይገብር it's just I don't know ኣብ ከመይ ዓይነት ዘበን እያ ዘላ እዛ ዓዲ ክብድ ዝበለ እዩ ኣብ ዝሓለፈ ኣብ ከሎ እንታይ ሰላም ኣሎ ብምባል ሰላማዊ ሰልፊ ክገብሩ ኢናዮም ነርና ፋኖ ዝበሃል ኮማንዶ ናቱ የመርቕ ከም ዘሎን ወታደራት ናቱ የመርቕ ከም ዘሎን ተደጋጋሚ ዝንሪዮ ዘለና ኢና ስለዚ ተሃገር ኣከመይ ዝበለ ሰንኮፍ ወዲቓ ዘላ ዝተፈላለዩ ገጀፍቲ ወታደራውያን ሓይልታት ሓያል ዝኾኑ ወታደራዊ ቅልፅም ሃኒፆም ዝኸዱላ ዘለዉ እዮም ኩሉ እዚ ንሪኦ ዘለና ብረት ኣልዒሉ ክቃለስ ተጀሚሩ ሓደ ሰውራ ብቐሊሉ ከተደቅሶ ይትኽእልን ኢኻ ስለዚ ናይቲ ሃገር ጉዕዞ ወይ እውን ንሓዋሩ ናበይ ገፃ ትኸይዳ ኣላ ንሱ መጋበርያ ኮይኑ ንግዚኡ ጥዑም በሊዑ ኣብ ፅቡቕ ዓራት ይድቅስ ዝኸውን እዩ ድቃስ ዝመፀቱ ኮይኑ ማለት እዩ እንተቲ ኩነታት ካብ ግዜ ናብ ግዜ ናበይ ይኸይዳ ኣሎ በዚያ ናይ ትግራይ ዝበላ ጌርና ክንውዲ ኢና በዚያ እስከስምዕዋ ጸላእትኻ ከመስጉንኻ ከለዉ ከም ተጋገኻ ጠጠው ኢልካ ተሓስብ ኒኢካ ኣነ ብልፅግና ተንጨብጭቡለይ ካብታ ህዝቢ ትግራይ ድሌትን ባህግን ወፅአኒ ኢኹ ማለት እዩ ዋይ ተይሉ ግን ኣብ ልክዕ ኣለኻ ማለት እዩ ሕሰብዎ ጸላእት እዚ ዝመንሰይ ናይ ብሓቂ ተሪፍ ዘረባ እዩ ዝዛረብ ብዙሕ ግዜ ግን ያ ብልፅግና ክውድሰካ ተጀሚሩ ዕላማ ናይ ትግራይ ኣይኮንካ እንተሳልጥ ዘለኻ ይድብል ታት ክኢሎም ሓድሽ ናይ መንግስታዊ ኣወቃቅራ ናይ ህዝብታት ድሌት ዘማልእ ትህዘኒ ዝፈጠሮ ኩነታት ብዝኣሊ መንገዲ እንተኸይዶም ምናልባት ኢትዮጵያ ክስታይ ትገብር ግን እዚ ሌስ ፕሮባብል እዩ ንዓይ ሕጂ ምክንያቱ እዚ ህዘኒ ስርዓት ጠቕሊሉ ነዛ ናይ ኢትዮጵያ ትበሃል ዓዲ ኩሉ ነገራ እዩ ወቂዕዋ ኣብ ኩሉ ነገር እያ ተወቂዓ ሶሻል ፋብሪኩ እቲ ማሕበረሰብ ተበጣጢሱ እዩ ምትእምማን ስኢኑ እዩ ነንወይኑ ክሓስብ ተገይሩ እዩ ተቋሲሉ እዩ ተዳሚዩ እውን እዩ ስለዚ ዝፈጥሮ ሓደገኛ ዝኾነ ኩነታት ክህሉ ይኽእል እዩ ስለዚ እዚ ውግእ እዚ እንድሕር ዳግም ተወልዕ ኮይኑ ከምቲ ናይ ቀደም ኣይኮነን ከምቲ ዝበልኩኻ ቅድም ዝነበረ ኣብ መንጎ ትግራይን ኣብ መንጎ ያ ከምዛ ትሪእዋ ዘለኹም እዮም ሕጂ እስከ ናብቲ ናይ ኤርትራ ክንሰግር it's a very interesting analysis ብመምህር ኣብርሃ ንቐፅል So no, thank you so much. And then again, it's great to learn about the Eritrean history and the self-reliance and how the struggle has shaped itself. The important thing you mentioned, the women played a very significant role. It looks like in establishing communal harmony during this period. And subsequently, we have also learned a lot how women played a significant role during the liberation struggle itself. So can you say a bit around, from your perspective beyond this book, the role of women in Eritrean history? And then what do you see today, and then you think some areas that needs to be improved?
መቸም እዛ መጽሓፍና ብዛዕባ ታሪክ ኤርትራ ባቶ ብኽቡር ጸሓፊ ኣቶ ዓለም ሰገድ ተስፋይ ተጻሕፈት ንታሪክ ናይ ኤርትራ ኮምፕሬሄንሲቭ ብሙሉ ዝጠቕለለ ንኩሉ ክንብል ኣይንኽእልና ግን ንሓደ ክፋል ታሪክ ናይ ኤርትራ ብዝበለፀ መንገዲ ብእንግሊሽ ንዓለም ለኻዊ ኦዲየንስ ዝተገበረት ጽቡቕ ዝኾነ መመረቕታት ኢና ክንብሎ ወላ ኩሉ ግዜ ሰለብሬትድ ክትከውን ዝግባእ መጽሓፉን ስለ ዝኾነት ንዓዓ ዝምልከት እዩ ነይሩ ትጽምብል ኤርሊንክ ድማ ኣብ ኤርሊንክ ኣላትኩም ከትኩም ስምዕዋ ንእሽተይ ክፋል ደስማዓኩም ኣብዚ ንተራ ደቂ ኣንስትዮ ድማ ይሓተሎ ደቂ ኣንስትዮ ናይ ኤርትራ ኣብ ሰውራ ናይ ኤርትራ ዝገበርዎ ኣበርክቶ ኣብ ኣፍሪቃ ዘሎ ይመስለኒ ናብ ካልእ ዓለም ድማ እንተሎ ንገሩኒ ኣዝዩ ፍሉይ ዝኾነ ታሪክ እዩ ኣብ ታሪክ ናይ ኤርትራ ድማ ተራ ናይ ደቂ ኣንስትዮ ከመይ ነይሩ እስከ ወላ ኣብቲ መፅሓፍካ እንተዘየለ እንታይ ክትብለና ምኽኣልካ ኢሉ ፅቡቕ ትሕቶ ይሓተሎ እስከ ንቐፅል ኣብዚ እንታይ ይብል When she read this book and my previous book, she consistently asked me, where were the women? And very recently, an English professor, Georgia Cole, has written a review of my book and submitted it to some journal. But right there in that review, she says, where were the women? The women were at home. Not that they had no influence, no importance in Eritrean society, but the time was not ripe for them to be effective in the independence struggle or whatever. ኣበይ ነይረን ተራ ናይ ደቂ ኣንስትዮ ብዛዕባ ተራ ናይ ደቂ ኣንስትዮ እንዲዩ ዝሕተት ዘሎ ነተን መፅሓፍቲ ናቱ ዘንበቡ ሰባት ወይ እውን እቶም ናታ ኤዲተርስ ወይ ብዛዕባ ኣርቲክል ዝፅሕፉ ዝነበሩ ሲ ደቂ ኣንስትዮ ተራ ናተን እንታይ ነይሩ ዝብል ተደጋጋሚ ደቂ ኣንስትዮ ናይ ኤርትራ ኣበይ ኣለዋ ኣበይ ኣሎ እቲ ዛንታ ናተን ገለ ክብልዎ ኣበይ ነይረን እዚ ኩሉ ክፍፀም ከሎ ንዝብልዎ መልሲ ናተይ ደቂ ኣንስትዮ ኣብ ገዛየን ነይረን ኢልዎ ስለምንታይ እቲ መድረኽ እቲ ግዜቲ ደቂ ኣንስትዮ ኣብ ፖለቲካ ኣብ ደገ ወፅአን ኣብ ፈቐዱ ኣብ ቤት ፅሕፈታትና ኸዳ ዝዛረባሉ ግዜ ኣይኮነን እዚ ድማ ንሓፍረሉ ነገር ኣይኮነን ክፋል ናይ ታሪክና እዩ ክፋል ናይ ባህልናን ክፋል ናይቲ መዕበየናን እዩ ብርግፅ ደቂ ኣንስትዮ ኣበርክቶ ነይርወን እየን ኣብ ሽዑ ኣብቲ መፅሓፍናቱ ወላ ኣብቲ ሌክቸርስናቱ ብዝሰፍሐ እዩ ዝገልፆ ደቂ ኣንስትዮ ተራ ነይርወን እዩ ጥራይ ኣብቲ ፖለቲካዊ መርሕነት ናይ ኣርባዓታት ዝነበረ ወይ እውን ኣብቲ ዝግበር ዝነበረ ፖለቲካል ዲስኮርስ ኣብኡ ብቕድሚት ኣይጥቀሳን እየ ነይረን ምክንያቱ እቲ ባህላዊ ኩነታት እቲ ማሕበረሰብ ናሽዑ ዝነበሮ ደረጃ ከምኡ ስለ ዘይነበረ ኣካል ናይቲ ሰውራዊ ቃልስናትና ድማ ነዚ ዓይነት ኣተሓሳስባ ኣብ ምቕያር ብፍላይ ድማ ደቂ ኣንስትዮ ኣብቲ ሰውራ ምስታፈን ነዚ ፐርሰፕሽን ወይ ነዚ ዓይነት ኣካይዳ ኣብ ምቕያር ዓብ ተራ እዩ ተፃዊቱ ምናልባት ኣብ 91 ነቶም ንኣሽ ዝነበርና ክንዝክሮ ከለና ብዛዕባ ደቂ ኣንስትዮ ሲ ብዙሕ ኣፍልጦ ይነበርና ማለት መሰል ዶገለዶ ኣይትፈልጥና ተጋደልቲ ኣዋሊ ምስ ረኣኻ ግን ኦልሬዲ ክዳና ገለበለ ምስ ረኣኻስ ኢሚድየትሊ ኢት ቼንጅስ ዮር ማይንድ ክትሪአን ከለኻ ሲ ተራ ከም ኣደይ ወይ ከም ሓፍተይ ከም ዘይኮና ኢኻ ትርኢ ከምኡ ዝርዳእና ንእሸይ ከለኹ ሓተይን እተን ተጋደልቲ ሓፂር ስረ ዝገበራ ገለ ክርኢ ከለኹን ሓደ ይመስላኒ ነይረን እዚአን ናብ ወዲ ዝቐረባየን እየ ዝብል ነይረ እንታይ ደረየካ ጓል ኣንስተይቲ ኣብ ገዛ ጥራይ ትኸውን ዘይኮነት ደገ ትወፅእ ወይ እውን ካልእ ነገር ክትገብር ትኽእል እውን ኮይኑ ዝስማዓካ ኣነ ናተይ ፈርስት ኢምፕሬሽን ማለት እዚ ናይ ደቂ ኣንስትዮ መሰል ዶግሎ ድሓር ኒኻ ትሰምዖ ግን ኣብቲ መጀመርያ ተጋደልቲ ምፅእ ክብላ ከለዋ ኣብቲ ናይ ደርጊ ግዜ ናይ ኣምሓሩ ንርኢ ከለና ደቂ ኣንስትዮ ንርኢና ነርና ናይ ኤርትራ ተጋደልቲ ኣነ 91 ነይሩ እየ ርኢ ምስ ኣበልኩ ድማ ጀስት ክሳብ ሕጂ ስእሊ ዝርአን ዝነበርኩ ደቂ ኣንስትዮ ኣብ ኣንጎለይ ቦታ ኣለዎን ማለት እዩ ቁምጣ ስረን ጀብጀብ ፀጉሪ ገሌን ኣፍሮ ገለ መልታት ዳት ክሬትስ ኢሚድየትሊ ዝኾነ ሾክ ቴራፒ ይመስል ነቲ ሕብረተሰብ ሲ ኣብ ደቂ ኣንስትዮ ዝነበረካ ስእሊ ኢሚድየትሊ ከተስተኻኽሎ እዩ ዝገብረካ ንናፅነትካ ኣብ በረኻ ከይደን ተዋጊአን ብረት ተሰኪመን ክመፃ እንተሪኢኻ then you change your perception እዚ ቀልጢፉ ድራማቲክ ዝኾነ ኣተሓሳስባዊ ለውጢ ንክገብር ነቲ ሕብረተሰብ ድፊት ክብር ወላ ነቦ ወላ ነቶም ኣብ መራሕቲ ሃይማኖት ካብ ሰውራት ንመፃ ተጋደልቲ ምስ ረኣዩ ኣብ ደቂ ኣንስትዮ ዘሎ መረዳድኣ ንክቕይሩ ፀቕጢካ ክገብረሎም ከም ዝኽእል እየ ዝነግር ብዝኾነ ፅቡቅ ገይሩ ይዘብርሃሎም ኣብዚ ዝኾነ እቲ መልሲ ነተን ደቂ ኣንስትዮ ከዕግብ ክእል እዩ ግን ኢዝ ወረዲዝ ታሪክ ናትና ስለ ዝኾነ ከትኩም ስምዕዋ ቨሪ ኢንትረስቲንግ ዝኾነ ሌክቸር ብዙሕ ፅቡቅ ዝኾነ ሪኣክሽንስ ወይ ነቲ መፅሓፍ ክገልፅዎ ከለዉ እውን ዝያዳ ደስ ዘብል እዩ እሞ ከትኩም ሓግዝዎም እዛ መፅሓፍ እዚኣ ድማ
I hope بأوديو كتجبر أنا بأوديو سلاد سمع قصص كله it is going to be one of my favorite already تي نسو أب أمريكا كوينو كل زجبرة lectures مو لسمعيه تي أب واشنطن دي سي مسمى نسيات زجبرة أب كله أب لندن كله زجبرة زنبرة ملو أب يوتيوب زلوا دارجاني أطول مسكت تسفاي بزح سمعيه بزح كمان أبز channel بتقرني زنبرة قريب لكم يعني because it's very interesting طبعا نسخاتكم لما لنفسهم كسمعون نتزان تاكت فلطون يتبابعكم نابلكو نايلو مارستي أبزكنو دينا أبكال إسراح أكسابنا الرغب كغت فكمية بليس لايك قبورو شير قبورو دقفو عمنا زفقو دوينا نقبر زالنا دقفونا نابلنا كنسانا بتكم سلام نعخا جنترا حوي ودي إريترا وسر النقدا بحري أزاورن بفقري أزاورني بفقري سلام نعخا جنترا حوي ودي إريترا وسر النقدا أسمرا أزاورن بإريترا أزاورني بإريترا